እስማዕ ኣለኹ ዶ? ሶሪ፣ ቅሬታ። እስማዕ ኣለኹ ዶ? ኦኬ፣ ሕራይ ሓይሊ መንእሰይ ከምኡ ትገብራ። የቐንየለይ። ገዛና ካብ ላዕሊ እስካብ ታሕቲ። እስከ ጥዑም እዝጊ ኣለኻ ትኾንካ፣ ሪያሊስቲክ ኣነ ዲኻ ትብል ነርካ? ጥዑም እዝጊ። መርሓባ ኣምቡላንስ ኩልኩም እቶም ድሕርኩም ትኣትዉ ዘለኹም። ኦኬ፣ ሕራይ ጥዑም እዝጊ ናባኻ መድረኽ። ኣላ ዶ ደሓን ኣላ ማይክ ናተይ ዶ ክሰርሕ ኣላ? እወ፣ ሕጂ ትሰርሕ ኣላ። ናባኻ፣ ናባኻ። ኦኬ፣ ቅድሚ ጥዑም እዝጊ ሓንቲ ሕቶ ዓንተወይ ዝቐረበት ብጎተና ነይራ፣ ግን ኣብኣ ቁሩብ መብርሂ ሕጽር ዝበለ ዋላ መልሲ ክበኒ ክእል እዩ ጋሻና። ባይቶ ዲሲ ክፈርስ ኣለዎ ዝብል ርድኢት የብለይን ኢልካ ነርካ። ግን ብኣንጻሩ ኣብቲ ኢንተርቪው እንታይ ኢልካ ነርካ ከዓ፣ ወከልቲ ካብ ባይቶ ዲሲ ክስሕቡ ኣለዎም ኢልካ ነርካ። ሕጂ እንታይ ማለት እዩ? ወከልቲ ኩላ ካብ ዲሲስ ክትስሕብ ኣለዋ ኢልካ ተሪር መርገፂ ኣቕሪብካ ነርካ። እሞ እቲ ባይቶ ኢሉ ተመስሪቱ ዘሎስ ንሓንሳእ ይፅናሕ ማለት ዶ ኣይኮነን ወይ ብሓድሽ ክስታይ ይመስረት ዶ ኣይኮነን? ከመይ ተብርሃለይ? ምክንያቱ ወከልቲ ኩለን ካብተን 30ን ገለን ከተማታት ወከልተን ዝሰደዳ ክስሕባ ኣለወን ዝብል ርድኢት ኣቕሪብካ ነርካ ኣብ ዝሓለፈ ኢንተርቪውካ። እሞ ኣብዚኣ እንታይ ቁሩብ መረዳእታ ምሃብካ ነርካ? ኦኬ፣ ባይቶ ዲሲ፣ ዲሲ ከም ዝኾነት ከተማ ባይቶ ዲሲ ፍረስ ክንብል ኣይንኽእል ኢና። ባይቶ ዲሲ ተሃነጽ። ኣብ ዋዕላ ዋሽንግተን ዝቆመ መራሒ ናይ ሙሉእ ኣሜሪካ ክኸውን ንዑ ኢና ይፍረስ፣ ዘየድሊ ስርርዕ እዩ ዝበልና። ምኽንያቱ ሓውሲ መንግስቲ እዩ። 88 ባይቶ፣ 35 ፈጻሚት ኣካል ዶ እንታይ ምባል ማእከላይ ባይቶ፣ ሸውዓተ ድዮም ትሽዓተ ከዓኒ ፈጻሚት። እዚ ስርርዕ ናይ ፖለቲካዊ ውድብ እዩ ኢና ንብል ዘለና። ሕጂ እተን ባይቶታት ኣብኡ ወኪል ዝሰደዳ ግጉይ ስርርዕ ስለ ዝኾነ ይስሓባ ኢና ንብል። ዋሽንግተን ግን ከም ከተማ ባይቶ ዋሽንግተን ይሰስን፣ ይተሃነጽ። ምኽንያቱ ኣብኡ ካብቲ ዓበይቲ፣ ካብቲ ስትሮንግ ሆልድ ናይ ሻዕብያ እዩ። 10,000 ድዮም 20,000 ኤርትራውያን ዘለዎም ድቕ ዝበለ ባይቶ ይተሃነጽ። ዲሲ ከዓ ንዲሲ ጥራሕ ይውክል። እዚ ኢና ንብል ዘለና። ሕጂ እቲ ይስሓቡ ንብሎም ዘለና ንሕና ንኣብነት ይብለካ ኣለኹ፣ ኦታዋ ብዝኾነ ይኹን ኣህጉራዊ ሃገራዊ ስርርዕ ክንውከል ከም ዘይኮንና ከምዚ መርገጽና። እታ ባይቶ ናህና ናታ ህይወት ኣለዋ፣ ንጋባእ ግን ከምኡ እዩ መርገጻ። ስለዚ እቲ ባይቶ ናይታ ከተማ ይፍረስ ኣይኑ፣ ይተሃነጽ፣ ይስፋሕ፣ ንኹሉ የጠቓልል እዩ በሃልቲ ኢና። ይቃለስ ኣንጻር ህግደፍ በሃልቲ ኢና። እቲ ንዓና ወኪሉ ቃልሲ ብውክልና የለን። እቲ ኤርትራዊ ዜጋ እስከ ነጻ ይውጻእ፣ ነጻ ርእይትኡ ይሃብ፣ ክዕበስ የብሉን። ብላዕሊ መጺኡ መምርሒ ክቕበል የብሉን። ካብ ታሕቲ ንላዕሊ እቲ ምንቅስቓስ። ሕጂ ግን ብባይቶ ዋዕላ ዋሽንግተን ዝተሃንጸ ግን ካብ ላዕሊ ናብ ታሕቲ ይቕየር ኣሎ ማለት እዩ። ልክዕ ከም ፖለቲካዊ ውድባት። ሕጂ ውኩላት ኮይና ካብ ታሕቲ ዝመረጽና ኢና ብሎ። ቀዳማይ ነገር እቲ መራርጻ ሓላፍ ዘላፍ እዩ። እቲ መራርጻ ሓሶት እዩ። መዓት ሃጓፋት ኣሎ። ካልኣይ ነገር ዝኾነት ፖለቲካዊ ውድብ ኮ እንታይ ድያ ትብል? ኢሳያስ ኮ እንታይ ድዩ ዝብለካ ዘሎ? ተጋደልቲ ህዝባዊ ግንባር ወኪሎም ኣብ ኣኼባ 94 እቶም ውክላት ናይ ተጋደልቲ ከዓኒ ሓንቲ ፈጻሚት ኣካል፣ እታ ፈጻሚት ኣካል ከዓ ንዓይ መሪጻትኒ፣ ካብ ታሕቲ ንላዕሊ ዝተመረጽኩ እየ ክብለና እንዲ ኢሳያስ። ውክልና መንግስቱ ሃይለማርያም እኮ ብውክልና ይመጽእ፣ ሂትለር እኮ ብውክልና ይመጽእ። ስለዚ ውክልና ሕጋዊ ሕቶ እዩ። ውክልና ፖለቲካዊ ሕቶ እዩ። ስእልካ ናይ ሰላዕ በጣዕ ፖለቲካ እዩ። ትማሊ ትሰምዖም ዘይነበርኩም ኣብ ናይ ሬድዮ ኤረና እንድሕር ኣስተባሂልኩምሉ እኮ፣ ሓፋሽ ክውደብ ኣሎ፣ ሓፋሽ ክነቅሕ ኣሎ። ከማን እቲ ኮሚኒዝም ናይ ቀደም ኮሚኒስት ኣሰራርዓ እዩ ብባህርያቱ። ትሽዓተ ብሄራት ወዲኒ ትሽዓተ ብሄራት ክምልሶ ኣይክእልን እዩ። ሕጂ እዚ ቬግ ስቂልካ ሪሳይክልድ ዝኾነ ቃላት ትርጉም ዘይብሉ ንዓና ዘህለኸ እዚታት ካብዚ ከነልግስ ኣለና። ናይ ሕልና ቀይዲ ከዓ የብሎምን። ወይዘሮ መናሽማ ሓረጉሲ ውክልና ኢልኩም፣ ናይ ሰሜን ኣሜሪካ ኢልኩም ዋላ ዕንጨቲ ንበሎ ኢልዋ። ሕጂ እቲ ሕቶ ከማን ኣይተረድኦን። ካናዳ ኣብኡ የላን። ናይ ኣሜሪካ ኣይንበልኩን ኣነ እውን እንተዝህሉ ናይ ሕቡራት መንግስታት ኣሜሪካ፣ ካብ ሕቡራት መንግስታት ኣሜሪካ። ንባዕሉ እቲ ቃላት ክእረም ኣለዎ፣ ፕሮፐር ክኸውን ኣለዎ። ማለት ኣሜሪካ ዋላ ላቲን ኣሜሪካ እያ። ሰሜን ኣሜሪካ ካናዳ የጠቓልል እዩ። ካናዳ የላን ኣብኡ። ገለገለ ሰባት ግን ካብ ካናዳ ዝኸዱ ነይሮም እዮም ኣብኡ። ሕጂ ውክልና ሕጋዊ ነገር እዩ፣ ቀሊል ኣይኮነን። ዘይተወከሉ ከዓ ኣብኡ ቀንዲ ተዋሳእቲ ኮይኖም። ሕጂ እዚ ናይ ሓሶት ስርርዕ እዩ። እሞ ውክልና ዝብል ሕቶ ኣብ ኤርትራ መዓስ እዩ ድፍተን ዝረጋገጽ? ኣብ ኤርትራ ከመይ እዩ ድመጽእ? ከምታ ዝበልኩዋ ህግደፍ ኣልጊሱ ኣብ ናይ ምስግጋር ስልጣን ክንመጽእ ኢና። ሽዑ ሃገራዊ ዕርቂ ዲና ክንገብር? ሕቶ ውክልና መጠናዊ ድክኸውን? ሽዑ ሕጋዊ ኸውን እቲ ውክልና። ንሓንቲ ወረዳ ክንደይ ይህባ? ፐር ፖፑሌሽን ድዩ? ሽዑ ሕጋዊ ኸውን እቲ ውክልና። ሽዑ ዝተወፅዐ ሽዑ ወፅዑ የቕርብ። እቲ ወፅዓ ከዓ ሽዑ ክፍታሕ ማለት ኣይኮነን። ምስታ ደውላ እንዳተኻታዓሉ ኸይድ። ገለገለ ሕቶታት ኢልና ኢና ንሕና ኣብ ውሽጢ ሓደ መድረኽ፣ ኣብ ውሽጢ ሓደ ኣኼባ፣ ኣብ ውሽጢ ሓደ ኣዋጅ ክፍታሕ ኣይኮነን። ንወለዶታት ዝቕፅል ሽግር እውን ክህልወና እዩ። ልክዕ ከምተን ካልኦት ሃገራት። ግን እንታይ ንገብሮ? በብስሉ እንዳበላዕና፣ ፈጠሪኡ ንዝመፅ ዘሎ ወለዶ እንዳበልና፣ ምስቲ ስርርዕና፣ ምስ ምዕባሌና ዝተኣሳሰር ስርርዕ ክንገብር ኢና። ክንምዕብል ክንምዕብል ከዓኒ እቲ ስርርዕ እንዳቐየርና፣ ናይ ኣሜሪካ ረእይዎ፣ 33 ግዜ ተቐይሩ እቲ ሕጊ ናቶም። ምስ ምዕባሌኦም ዝኸይድ ማለት እዩ። ስለዚ ሕጂ ንሕና ኣብኡ ምስ በጻሕና ሕቶ ውክልና ከነልዕል ኢና። ሕጂ ኣወሃሃዲት ሽማግለ ዋላ እቲ ቋንቋና ኣወሃሃዲት ሽማግለ ናይ ነፍሲ ወከፍ ባይቶ ህሉ ምስ ኩሉ ተወሃህደና ኣድሆክ ኮሚቴ፣ ግዜያዊ ኮሚቴ ከዓ ንፍሉይ ታስክ ነቐውም። ከምኡ እንዳበልና ንሕና ህዝቢ ኦታዋ ንህግደፍ ክንቃለስ ወኪል ብላዕሊ የድልየናኒ፣ መምርሒ ብላዕሊ የድልየናኒ። ምፍንጣሕ ኣይኮነን፣ ምጥርናፍ፣ ምድማዕ ነቲ ቃልሲ። ሕጂ እቶም ዝበልኩኻ፣ እቶም ዓንተወይ ክብሎም ዝጸናሕኩ ኣግማድ ናይ ጭቆና ኣለዉ፣ ብህግደፍ ኣብ ርእሲ ህዝበና ዝተጠምጠሙ። ነዞም ኣግማድ እዚኦም ከመይ ነለልዮም? ከመይ ብትኽ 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 ነብሎም? ከም ዘይሰርሕ ከመይ ንገብሮ? ንህግደፍ ረማዕ ከም ዝብል ብዝቐልጠፈ እዋን ከመይ ንገብሮ? ኣብኡ እዩ እቲ ሕቶ ዘሎ፣ ኣብኡ እዩ እቲ ቃልሲ። ነዚ ዝነግረና ዓቕሚ፣ ነዚ ዝውፊ ዓቕሚ፣ ነዚ መደብ ዝሰርዕ ዓቕሚ፣ እዚ ዓቕሚ እዚ እዩ ዘድልየና። ጸልና ኣብ ሕቶ ዘየድሊ ውክልና ክነብል ኣይኮናን። የቐንየለይ። ማይክ ፍሪ። ኦኬ፣ ታንክ ዩ። ስማዕ ኣለኹ ዶ? ደሓን ኣላ ዶ ሕጂ ሓድነትና? ጎብለል፣ ስማዕ ኣለኹ ዶ? ስማዕ ኣለኹ፣ ሪያሊስቲክ። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና፣ ጥዑመዝጊ ዘሎ። ሪቨር፣ እዛ ፊዮሪ ትሰዳ ዘለኻ ንሓድነትና ኣይትሰርሕን እያ ኣብዚ ገዛ፣ ተረዲእካ ኣሎ? ነቦና ተኽሉ መሓሪ ትጽሕፈሉ ዝነበርካ ደስጎገካ ኣብዚ ገዛ፣ ሕጂ መጺኻ ቀይሕ ተላዒሉካ ገለ ፊዮሪ ገለ ትህቦ ዘለኻ ንጌጋ ሰብ እዩ መስለኒ። ክትእረም ኢኻ። መኣረምታ ትገብር ኣለካ። ዝጽሕፎ ኣቦና ተኽሉ መሓሪ፣ ተጠንቀቕ። ጥዑመዝጊ ኣለኻ ዶ? ጥዑመዝጊ፣ ጥዑመዝጊ ኣለኻ? እዋ፣ ኣለኹ፣ ኣለኹ። እዋ። ኦኬ፣ ሕራይ፣ የቐንየለይ። ሰላም፣ ሰላም፣ ከመይ ውዒልኩም መጀመርያ? ኣቶ ኪዳነ ሓጎስ፣ ጽቡቕ ሓሳባት ተካፍል ኣለኻ። ስመይ ጥዑመዝጊ ጠዓመ እየ ዝበሃል። ድሕሪ ባይታ እውን ኣከለ ጉዘታየ ማለት እዩ ዝኸውን ዘሎ። ዝጠቕሰልካ ዘለኹ ምስቲ ዝቕጽል ሕቶ ስለ ዝተሓሓዝ እዩ። ሕቶይ እንታይ እዩ? ኣቐድም ኣቢልካ ምስ ሬድዮ ኤረና ዝገበርካዮ ቃለ መጠየቕ ይኹን ድሕሪኡ ሕጂ እውን ትኸዶ ዘለኻ ኩሉ፣ ከም ሓሳባት፣ ብወገነይ ኣወንታዊ እየ ዝሪኦ። ምኽንያቱ ጉድለት ተሎ ክእረም ኣለዎ ዝበሃል ስለ ዘሎ። እንተኾነ ግን ፐርሰናል ሕቶ ክሓተካ እየ ምስኡ ዝተሓሓዝ። ከምቲ ዓንተበይ ዝጠቐስካዮ በቲ ሓደ መረቕ በቲ ሓደ ድማ ስሚ ከም ዝበልካዮ ብሓንሳብ ትፋለጡ፣ ብሓንሳብ ትቃለሱ፣ ብፍላይ ናይ ሱሳታት፣ ባይ ዘ ወይ፣ 33 ዕድመ መንእሰይ፣ ክሌር ክኾነልካ። ስለዚ መንእሰይ ዝበሃል ተኾይኑ ሓሊፈ ኣለኹ። እቲ ኣብዚ ኩሉ ናይ ይኣክልን ካልእን ዝኸድካዮ ምስቲ ናይ ኪኖት ስፒከር ካንስል ምዃን፣ ምስ ናይ በዓል ዶክተር ወይኒ ዝተተሓሓዘ፣ ኮታስ ኩሉ ነገር ኣተሓሒዙ ኪዳነ ሓጎስ ብናቱ ሕማም ንባዕሉ ወገናዊ ስለ ዝኾነ እዩ። ንባዕሉ ኣብቲ ቤት ምኽሪ ሰራይ ኣክቲቭ ሮል ስለ ዘለዎ ተሰሚዕዎ ዝምጉት ዘሎ ሰብ እዩ እምበር ከዕሪ ኣይኮነን ዝብል ካብ መሳትኻ መቓልስትኻ በጨቕ ዝብል ኣባና መንእሰያት እውን ዝበጽሕ ዘረባ ኣሎ። ስለዚ እስኻ ወገናዊ ዲኻ ወይስ ብሓቂ ብርትዒ ነዚ ጉዳይ እዚ ክስተኻኸል ኣለዎ፣ ኣየዋጽኣናን እዩ፣ ኣየኺደናን ኢልካ ኢኻ እዚ ኩሉ ክሪቲክስ ትህብ ዘላ? ስለምንታይ ይሓቶ ኣለኹ ድማ ምስቶም መሳቱና መንእሰያት ካብ ኩሉ ኩርናዓት ናይቲ ሃገር በቲ ሓደ ሓደ ወስታታት ከም ዝመሰለ ቁኑዕ ይኹን ዘይቁኑዕ ዝመፅእ ርእይቶታት ምቅላስ ንስእን ስለ ዘለና ዝተፈላለየ ምክፍፋል ይፍጠር ስለ ዘሎ ኣብቲ መንእሰይ ወለዶ ከምቲ ትፈልጥዎ ምስቲ ድሕሪ ባይታ ናይቲ መንእሰይን ኣተሓሕዛ ህግደፍ ኣብ ልዕሊ መንእሰይን ፅቡቕ ዝኾነ መረዳእታ ኣብቲ ድሕሪ ባይታ ኤርትራ እውን ስለ ዘይብልና እቲ ውራጃ ወዲ ውራጃ እውን ካንስል ስለ ዝገበሮ ደመደ ኢሉ ሰንስ ከይገበርናዮ ስለ ዝዓበና ኣብዚ ምዕራብ ምስ መፃእና ሰንስ ንገብሮ ዘለናን ኣብዚ ተንሽን እዚ ድማ ዝሃስየና ዘሎ ስለ ዝኾነ እስኻ ካበይ ዝብገስ ናትካ ርእይቶ እዚ ከምዚ መሰለ ሕሜታታት ዝመፀካ ካብ ጀብሃት ሒዙ መሰረቱ ናይ ክሪቲዝም ሰብ እዩ፣ እዚ ኣሉታዊ ሰብ እዩ ዝበሃል ኣሎ እሞ ከመይ ትምልሶ? ይቐኒየለይ። ፅቡቕ ሕቶ እንድዩ ግን ፅሙቕ ፅሙቕ ሕፅር ሕፅር እንዳበልና። ወዲየ እኮ፣ ወዲየ እኮ። ኢልካዮ፣ እዋ። ታንክ ዩ። ኦኬ፣ ኣይ ላይክ እዚ ሕቶታት እዚ ፅቡቕ እዩ፣ ዋላ ፐርሰናል ተመሰለ። ሓደ እቲ ናይ ኣውራጃታት ኣነ መፍትሒ ኣቕሪበሉ እየ ድሮ። እሱ ከዓ እንታይ እዩ? መጀመርያ እቲ ኣውራጃታት ምሕደራዊ እምበር ዓሌታዊ ኣይኮነን ብርእይቶይ። ስለዚ ግን ፈሊጣውያን ከም መደበር ናይ ፖለቲካኦም መዕበዪ ይጥቀሙሉ እምበር ዋላ ሓደ ህዝቢ እዩ፣ ሓደ ተኣሽሙ እዩ፣ ሓውሲ ኤትኒክ ማለት እዩ። ካልኣይ ናይ ቤት ምኽሪ ሰራየ ኣባል ኢኻ ኢልኒ፣ እዚኣ ሓቂ ኣይኮነትን። ንዕኦም ሓቲትካ ተተረጋግፅ ፅቡቕ ነይሩ። ምክንያቱ ቀዳማይ ነገር ኣነ እዚ ስትራቴጂ ናይ ማይኖሪቲ እዩ። ኣነ ከም ማይኖሪቲ ነብሰይ ኣይፈልጥን እየ። ከም ኣባል ናይ ኣውራ ፈለግ እየ ዝፈልጥ ነብሰይ። ሕጂ ዋላ ኣብ ተጋድሎ ሓርነት ኤርትራ ዋላ ገለ ምንቅስቃሰይ ኣብ ሳግም እዩ፣ ክትፈልጦ ደሊኻ። ኣብዚ ከዓ ናይ EIDM ኣባል እየ ነይረ። ሕጂ ከዓ ናይ ንጋባእ ኣብ ነብሰይ ምክልኻል ተደይ ኣተኹ ይሕሸኒ እምበር ኣነ ኣብዚታት ኣብ ንኡስ ውድባት ንኡስ ምትእኻባት ኣይኣተኹን። ምክንያቱ ኣብ መድረኽ ወፅየ ድላየ ክዛረብ ዝኽእል ሰብ ስለ ዝኾንኩ ኣየድልየንን እዩ። እዚ ናይ ማይኖሪቲ ስትራቴጂ እዩ ይብለካ ኣለኹ። ሕጂ ናተይ እምነት ብኡ ኣይኮነን፣ ግን ሰብ ክውደብ በውራጅኡ ገለመለ ኣብዚ እዋን እዚ ዝኾነ ይኹን ሽግር የብለይን። ብድላዮም ይወደቡ ጥራሕ ኣብ ህግደፍ ይቃለሱ ኢለካ። ሕጂ ሰባት ብዙሕ ስለ ዝዛረብ ብዙሓት ፀላእቲ ክህልውኒ ድዮም፣ ብዙሕ ከካፍኡኒ ድዮም? እወ፣ ግን እቲ ጉዳይ ብዛዕባ ኪዳነ ሓጎስ ኣይኮነን። ግደፎ፣ ኣነ ስቕ ኢለ ብኣውራጃ ዋላ ብገለ ሕጂ እቲ ሕቶ ናይ ኣውራጃ ምስ ዋዕላ ዋሽንግተን እንታይ የእትዎ? ምስ መንቆሬስ፣ ምስ ዓንደ ብርሃን፣ ምስ መን ኢኻ ትብሎ፣ ምስ ወዲ በዓታይ፣ ምስ ወይኒ ኣበይ ይፈልጦም? ኣነ ኣበይ ጥይቖም? ገሊኦም እኳ ክፈልጦም ይኽእል እየ። ሕጂ ሲ እቲ ናይ ቅንፀላ ኣገባቦም ርኢኻዮ እንዲኻ፣ ናብ ኩሉ እዩ ዝኸይድ። ዝኾነት ውድብ ኢሎም ኣባና ትሰራዕ ውድብ ዝበሃል ኣየድልን እዩ። ካልኦት ሲቪክ ኦርጋናይዜሽንስ ኣየድልያን እየን ይብሉ ኣለዉ። ሕጂ እቲ ዘድልየካ ውሰድ። እቲ ንዓይ ከምዚ እዩ፣ ከምዚ እዩ ግን ኣነ ኢልናዮ ኢና። ኣብ ዝኾነ ጭቃ ክፅየቕ ቅሩብ እየ። ድላዮም ይበሉ ናይ ምባል ኣይኮነን። ኣነ በቲ እምነተይ እየ ዝኸይድ። እቲ እምነተይ ቅኑዕ እዩ፣ ሰዓቡኒ ዝበልክዎ ሰብ ከዓ የለን። And ካብኡ ንላዕሊ ድህቦ የለን። ኣነ ግን ኣባል ናይ ዝኾነ ይኹን ንኡስ ውደባ ከም ዘይኮንኩ ብዘይካ ናይ ንጋባእ ኩሉ ድምልከቶ ይፍለጦ። መሰለ እዩ ኣባል ናይ ዝኾነ ክኸውን፣ ግን ስለ ደይኮንኩ። ስለዚ እቲ ስርርዕ ሲ ናይ ዋሽንግተን ሲ ብጭብጢ ምስ መተካእትኡ እንዳቕረብና ስኒ ብወገን ዳ ነይናይ ወገን ደጊፈ እየ ከብል ኩሉ እኮ እዩ። ኢንጂነር ተስፋይ እኮ ዓበይ ዓዲ ይፈልጠን እየ፣ ወይኒ እኮ ይፈልጣን እየ። ንወይኒ ኮንኩ እኮ ዝከላኸለላ ዘለኹ። ንመን እየ ዝከላኸለሉ ዘለኹ? ነቲ ምቕንፃል ናይ ኤርትራውያን ናይ ጉጅለታት። ስለዚ ኣይ ቲንክ እዚኣ ቁሩብ ፐርሰናል ስለ ዝኾነት ኣብ ፐርሰናል ዲፈንስ ስለ ዳኣቱ ዘለኹ ኮይኑ ስለ ዝሰማዓኒ እዚ ካብዚ ንላዕሊ ክህቦ ዝደሊ የለን። ንባዕሉ እቲ ኣውራጃታት ዝበሃል ግን መልሲ ኣለዎ፣ ፖለቲካዊ መልሲ ከዓ ሂበሉ እየ። የቐንየለይ። ማይክ ፍሪ። Thank you. Okay, thank you. I think ሪጋ ከምዛ ዘላታ ሕጂ ክስታይ ሒዛ ኣላ፣ ሪያሊስቲክ እዩ ዘሎ። ብድሕሪ ሪያሊስቲክ ከምዛ ዘላ ሪያሊስቲክ። ሓንሳብ ሪያሊስቲክ ሓወይ ጋሻ ኣለኒ ካብ ፌስቡክ። ኪዳነ ክቡር ሓው፣ እታ ሽሙ ተትማ ፅቡቅ። እወ፣ እወ፣ ፈጣን እንደ ድፍትን ዘለኹ። እወ፣ ብታሕቲ ተትወርድ። ኣነ ተኽለ፣ ተኽለ። ኦኬ፣ ስማዕ ኣለኻ ዲኻ? ያ፣ ፈሊጠ ኣለኹ። ስማዕ፣ ትሰምዑ ኣለኹም ገዛ? ትሰምዑ ኣለኹም ዲኹም? ተዛረብ ተኽለ። ሃሎ፣ ሃሎ፣ ስማዕ ኣለኹ ድየ? እወ፣ ሰምዑ ኣለኹም? ኦኬ፣ ሕራይ፣ ተኽለ ተመስገን። ኦኬ። መርሓባ ክቡር ሓው፣ ናባኻ መድረኽ፣ ይሰምዑኻ ኣለዉ፣ መድረኽ ኣለኻ። ኦኬ፣ ኦኬ፣ ሰላም፣ ብጣዕሚ ነመስግን ንኩሎም እቶም ኣድሚናት ነዚ ጽቡቕ ፕሮግራም ብምምጻእኩም። ኣቶ ኪዳነ ሓጎስ ከኣ ግዜኻ ወፊኻ ኣብዚ ምሳና ሓሳባትካ ከተካፍል ምምጻእካ ብጣዕሚ ዝምስገን እዩ። ጽቡቕ ኣርእስታት እውን ኣልዒልካ ክንሓስበሉ ንኽእል ነገራት እውን ኣስኒዕካና ኣለኻ ማለት እዩ። እቲ ሕቶታት እውን ብጣዕሚ ጽቡቕ ሕቶታት። ሕጂ ናተይ ሕቶ እንታይ እዩ ኪዱን፣ እንታይ ኢኻ ኣልዒልካ ዘለኻ? ሓደ እቲ ፖለቲካና ብኤቲካል ስታንዳርድስ ክምራሕ፣ እዚ ብጣዕሚ ክንሓስበሉ ዘለና ማለት እዩ። ካልኣይ ከዓ ኣወዳድባና ንመድረኽ ናይ ቃልስና ክመሳሰል ከም ዘለዎ ኢኻ ትሕብረና ዘለኻ። ሕጂ እምበኣር ነዚ ዳይቨርስ ዝኾነ ኣተሃላልዋና ከመይ ጌርና ዩኒፋይ ክንገብሮ ንኽእል? ስኒ ካብቲ ሓደ ዝብድሃና ዘሎ እዩ እሞ ከመይ ጌርካ ነዚስ ሓበሬታታት ክትህበና ትኽእል ኢለ ክሓተካ። እዚአን እየን እተን ሕቶታት። ግን ቁሩብተይ ከዓ ኣብቲ ኮመንትስ ክወሃብ ዝጸንሐ ኣነ ንኪዳነ ሓጎስ ከም ነዊሕ ሂስትሪ ናይ ፍትሒ ቃልሲ ዘለዎ ሰብ እየ ዝፈልጦ። ክሪቲክ ጥራሕ ኣይኮነን፣ በሊሕ ሓሳባይ ሰብ እዩ። ንርእይትኡ ከዓ ብነፃ ዝገልፅ ሰብ እዩ። ስለዚ ንፈላለ ንሰማማዕ ምስኡ እቲ ባህርያት ናይ ቃልሱ ከዓ ፅቡቅ ጌርና ክንቅልፀሉ ኣለና። ንሰብ ከምቲ ንሱ ዝበሎ ዓንተቦይ ብኣወንታን ብኣሉታን ክትመዝኖ እዩ ፅቡቅ እምበር ኣልዕል ኣቢልካ በተን ንዓኻ ዘይስማዓኻ ፅቡቅ ዘይስማዓኻ ነገራት ጥራሕ ክትገልፆ ግቡእ ኮይኑ ኣይስማዓንን እዩ። ኣነ ኪዳነ ሓጎስ ኣብቲ ናይ ፍትሒ ቃልሲ ካብ 90ታት ኣትሒዙ ዝበደሀ ፓብሊክሊ ከዓ ወፂኡ ንህግደፋውያን ዝመከተ እዩ እሞ ኣነ ክምስክረሉ እየ ዝደሊ። ነቓፋይ ኣርምቼር ኣናሊስት ጥራሕ ኣይኮነን፣ ኣብ ባይታ እውን ዝረጋረግ ኤርትራዊ። እዚአን እየን እሞ ክብረት ይሃበለይ። እዚአን ኣብዚሐ ኣለኹ ዘረባ፣ ናባኹም ኣድሚ። የቐንየልና ተኽለ። ኦኬ ተኽለ፣ ንስኻ እውን ናይ ብሓቂ ሓሳባ ኢኻ። ምስ ዶክተር በረኸት ዝነበረካ ክትዕ ኣብ ቶሮንቶ እዝክር፣ ምስ ሓጎስ ክሻ ዝነበረካ ክትዕ እዝክር፣ ነባሪ እዩ ትኽትዕካ። ዶክተር በረኸት ኮንስቲቱሽን ከመርቕ መፂኡሲ ዲሞክራሲ ደይብሉ ዳ ከመይ ገይሩ ኮንስቲቱሽን ይኸውን ኢልካዮ። ንሱ ከዓ ናይ እንቋቑሖን ደርሆን እዩ ኢሉካ። ሓጎስ ገብረሂወት ከዓ ማልቲ ፓርቲ ተደየልዩ ብኤርትራ ኣብዝሓ ሰልፍታት ምሳኻ ኮይነ ክቃለስ እየ ኢሉካ። ክልቲኤን ከዓ ተጠሊመን ከምታ ዝበልካያን ኮይነን። ኤኒወይ ሕጂ እታ ናይ ተኽለ ገዳሲት እንታይ እያ ንኩሉ ኤርትራዊ ዘገድሶ ኤቲካል ስታንዳርድ ኤቲካዊ ክኸውን ኣለዎ። ሕጂ መትከላት ናዕቢ እንታይ እዩ? ናዕቢ እንታይ ይደሊ? ፍትሒ። ስለዚ ንባዕሉ ከዓ ፍትሓዊ ክኸውን ኣለዎ። ፍትሓዊ ካይኮነ ፍትሒ ክደሊ ይደልን እዩ። ፍትሒ ክደሊ ክቃለስ ኣይክእልን እዩ። ሕጂ መትከላት ናዕቢ እንታይ እየን? ሕጂ ናይ ሕልና ፅርየት፣ ንኻልኦት ምሕሳብ፣ ካልኦት ድብሉኻ ምስማዕ፣ በጋባብ ምኻድ፣ ነዘን ኩለን መትከላት ናይ ናዕቢ ጥሒሶመን ዋላ ዋሽንግተን ነተን ኩለን መትከላት ጥሒሶመን ከይተወከሉ ተወኪልና ይብሉ። ንክቃለሱ ድመፁ ይነፅጉ። ሕጂ እቲ ብጅምላ እዚኦም ካድራት እዚኦም ናይ ሰልፊ ህዝባዊ ግንባር ነበሩ እዮም ኢሎም ነፂጎሞም። ንተጋድሎ ሓርነት ኤርትራ ኣረግቶት ድዩ ገለመለ ዝብል ነፂጎሞም። ንዋን ኔሽን ገለ ሂቦሞ። ንሜድያ ናይ ኣማኑኤል እያሱ ነፂጎሞ። ስምዕዎ እንዶ ኣብቲ ናቶም ፈነወ ናይ ክብሮም ሳንቲም። ሕጂ እቲ ሕቶ እንታይ እዩ? እቲ ሓቅኻ እቲ ወገናዊ ማወገናዊ ዝበሃል ሰብ እኮ ወገናዊ ዝኸውን ክጥቀመሉ እንድሕር ደልዩ ወይ ክሕባእ ወይ ክጥቀመሉ እዩ። ሕጂ ኣነ ገለ ሰባት ክሕግዙኒ ብህይወት ኢለ ተኣሽሙ ዝገብረሉ የለን ወይ ከዓ ንፖለቲካዊ ስልጣን ይኸይድ የለኹን ብውሕዱ። ፖለቲካዊ ስልጣን ስለ ደይከይድ ዘለኹ ሓቂ ንክዛረብ ኢለ ነብሰይ ብከምዚ ወዲበ ዘለኹ። እሞ ከመይ ጌርካ ይጥርነፍ ኢሉ ኣገዳሲ ናይ ተኽለ ከዓ ከመይ ጌርካ ጥርነፍ እዚ ኣንተበይ እንታይ ኢለ መሊሰዮ ብሓፈሽኡ ፍሽለት ሃገራዊ ሓይሊ። እቲ ሃገራዊ ሓይሊ እንድሕር ተኣሳሲሩ ክሳብ ሕጂ ብጉጅለታት ክውቃዕ ዝፀንሐ መድሃኒቱ ንሱ እዩ። ኣብ ሶማል እኮ ንፉዕ ሃገራዊ ሶማላዊ ኣሎ፣ ግን እቲ ባይታ ተባላሽዎ። ኣብ ህዝባዊ ግንባር እኮ ናይ ብሓቂ ናይ ንህግደፍ ዝፃረሩ ኣለዉ፣ ግን ተኣሲሮም ባይታ የለን። ስቕ ኢልና ከዓ ርኢናዮም ንሕና። ስለዚ እንታይ እዩ እቲ ባይታ ብናዕቢ ጌርካ ትፈጥሮ? እንታይ እዩ እቲ ዕዘታት? ፖለቲካ ኤርትራ ማስ ፖለቲክስ ከም ድሕዝ ምግባር። ሽዑ ነቓፊ ጋዜጠኛታት፣ ነቐፍቲ ጋዜጠኛታት ክህልዉ ከለዉ፣ ተኸራኸርቲ ፖለቲካዊ ውድባት ክህልዉ ከለዉ፣ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ስልጣን ኣትየን ነይረን እንተዝኾና፣ እዚ ኩሉ ሓጢኣት እዚ ኣይምረኣናን። ንጠቕሞም ኢሎም ድዮም፣ ንጠቕሚ ሃገር ኢሎም ድዮም ኣብ ክርክር ክኣትዉ እዮም። ናይ ሞኒካ ሉዊንስኪ ዘቕረቡሉ እኮ እቶም ኮንሰርቫትስ ዓጂብዎም ኣይኮነን ሴክሹዋል ቢሄቪየር ናይ ክሊንተን፣ ግን መውቅዒ ጥቀሙሉ። እቲ ቦታ፣ እቲ ምምሕዳራዊ ቦታ ናይ ፕሬዚደንት ከምዚ ዓይነት ጠባያት ኣይፀውርን ይብሉ ኣለዉ። ሕጂ እቲ ቸክ ኤንድ ባላንስ እኮ ስለምንታይ ኢና ኣብዝሓ ውድባት ንብል ዘለና? ነንሕድሕዶም መታን ከብሉ። ብሕቡእ እኮ እዩ ህግደፍ ድመርሓና ዘሎ። እንታይ ይገብር ኣሎ ምስ ኣብይ ንፈልጦን ቸክ ድገብሮ የለን። እሞ ሕጂ እቲ ሃገራዊ ሓይሊ ናቱ ፍሽለት ምዃኑ ክእመን ኣለዎ። እቲ ሃገራዊ ባእታ ሃገራዊ ምትእስሳር ክገብር ክፍትን ኣለዎ። እሳ ጥራሕ እያ መዋፅኦ። እሞ ሕጂ ከመይ ጌርካ ይጠራነፍ? እተን ባይቶታት ይፅንዓ። ካልእ ተወሳኺ ስርርዕ ንላዕሊ ኣየድልየናን እዩ። ይወሃሃዳ። ኣብኡ መራሕቲ ሃገር ክንረክብ ኢና። ኣብኡ መራሒ ርእይቶ ክንረክብ ኢና። ኣብኡ መድሕን ናይ ኤርትራ ዝኾኑ ሰባት። ሕጂ እዚኦም ይበራበሩ። ኣንተ ወይ እንታይ ኢለ ኣብቲ መንጎ 60ን መንጎ ገለን 80ን ዘለዉ ብዙሓት ገሊኦም ደስኪሎም፣ ገሊኦም ተስፋ ቆሪፆም። ሕጂ ንዚኦም ናብ ቃልሲ ደምፅእ ኣገባብ ስርርዕ ምግባር ብእሱ እዩ ዝጥርንፎም። ኣብ ቶሮንቶ ሕጂ መዓት በላሕቲ ኣለዉ። እቲ ኣከያይዳ ናይ ዋሽንግተን ሪኦም ኣብኡ ከሎ ከላ ገዛይ ምፅናሕ ይሕሸኒ ካብዚ ምስያቕ እዚ ዝብሉ ኣለዉ። ሕጂ ከመይ ጌርና ንዕርዮ? እዚ ሓደ ፀገም እዩ። ሓደ ፀገም እዩ። ረጊፅናዮ ንኺድ፣ ዋላ ሓንቲ ቁም ነገር የብሎም። እቲ ስርርዕ እተን ባይቶና ነሰስነን፣ እቲ ሃገራዊ ርክክብ ምስርሓዮ፣ ምስተን ፖለቲካዊ ውድባት ከዓ ብኣጀንዳ ንራኸብ። ንስኹም ንሕናን ሓደ ኣብ ኤርትራ ሕጂ ኣብዛ እዋን እዚኣ ሓደ ፀላኢ እዩ ዘለና፣ ህግደፍ እዩ። ሓደ ፀላኢ እዩ ዘለና። ሕጂ ካብ ካልኦት ውድባት ናይ ወፃኢ፣ ካብ ግዳማዊ ሓይልታት፣ ካብ ገለ ከይተፀበና ነብስና ከኢልና፣ ነብስና ሰሪዕና፣ እቶም ዳያስፖራ ኣብ ዳያስፖራ፣ ንውሽጢ ኤርትራ ከዓ ንሓግዛ። እቲ ስርርዕ ከመይ ጌርካ ኣብ ውሽጢ ኤርትራ ይካየድ? ከምቲ ዓንተወይ ዝበልናዮ፣ ምጋባእ ናታ ርእይቶ ህልዋ፣ ተኽለ ናቱ ርእይቶ ህልዎ፣ ሓደ ናቱ ርእይቶ ህልዎ። እዚ ርእይቶ እዚ ከመይ ጌርና ብምስጡር ሒዝና ነብስሎ? ኣብዚ ክሕግዙና ዝኽእሉ ብዙሓት እዮም። እቶም ዝሃረምናዮም ዲፕሎማስያውያን ገለመለ ወርልድ ክላስ ዝበልክዎም ኣብዚ ዓብዪ ተራ ኣሎ። ካብ ህዝባዊ ግንባር ዝመፁ ብዙሕ ዝነፀሉ እንዳነፀሉ እንዳነፀሉ እዮም ዝኸዱ ዘለዉ። እቲ ስርርዕ ናይ ውድቦም ብዙሕ ክሕግዙና ይኽእሉ እዮም። ንዕኦም ዘፀውዕ፣ ንዕኦም ዘሳትፍ ኣገባብ ቃልሲ እንድሕር ምሂዝና፣ በቲ መሰረት ኣገባብ ቃልስና ብብዝሒ እቲ ዓቕምታት ናይ ኤርትራ ክውህለል እዩ። እቲ ዓቕምታት ናይ ኤርትራ ከዓ ንኤርትራ ክሰርዕ ይኽእል እዩ ዝብል እምነት እዩ ዘለና። ሕጂ unleashing the capacity ናይቲ ኤርትራዊ ዜጋ ዓቕምታት ከመይ ጌርና ናብ ባይቶ ነምፅኦ፣ ከመይ ጌርና ኣብ ዘፍርየሉ ቦታ ተኣሽሙ ንገብሮ፣ ንምድቦ። ኣብኡ እዩ ዘሎ እቲ ብልሒ፣ ኣብኡ እዩ ዘሎ እቲ ምስጢር ኣወዳድባ ናይ ዛትስ ዋይ። ስለዚ ኢና ከዓ ትኹላዊ ውድባዊ ዝመስል እኹል ውድባት ኣለውና። እዚ ስቕ ኢልካ ንዩኤን ከይዶም ክጠርዑልና፣ ሓገዝ ገንዘብ ክረኽቡ፣ እዚ ናይ ቆልዑ ዘረባ እዩ። ናይ ዩኤን ሰራሕተኛታት እንድዮም ነይሮም በዓል ወልደሱስ ዓማር። ካብ ወልደሱስ ዓማር ንላዕሊ ፈልጥዋ እዚኦም ዩኤን? ኣብ ዩኤን እንድያ ንመፅናዕቲ ነቶም ዲፕሎማሲ፣ what you call ኣምባሲታት ናህና ኣምባሲ ዝነበሩ ኣምባሳደራት ትፅውዖም ዘላ። ካብኦም ንላዕሊ ዝፈልጥ ኣሎ? ሕጂ ንሕና ፈላጥና ነኽብር፣ ንሕና ክኢላና ነኽብር፣ ንሕና እንዳቐንጸልና ክኢላታትና ኣደዳ ጉጅለታት ንኸውን ኣለና። ምቕንጻል ጠጠው ይበል። ኣብ ክንዲ ጅምላዊ ንጽገት ከኣ እዚኣ ጉድለትካ፣ እዚኣ ከኣ ተኣሽምኻ። ትካል ኢኻ ዘድሕነና፣ ትካላዊ ኣከያይዳ። ንሱ ከኣ እተን ሜድያና ነኽብረን፣ እቶም ክቃለሱ ዝደልዩ ነኽብሮም፣ ንተሃናነጽ፣ ናይ ቁም ነገር ፖለቲካ ንግበር። ንግደፎ እዚ ናይ ኣሰዓዓር ፖለቲካ። ኩላህና ንስዕረሉ ኣገባብ ንግበር። ኣብኡ ኣብ ውሽጢ እቲ ናዕቢ፣ ኣብ ውሽጢ እቲ ባይቶ መራሕቲ ሃገር ክንረክብ ኢና፣ መራሒ ርእይቶ ክንገብር ኢና። መራሒ ርእይቶ ናይ ምህናጽ ሽግር የለን። እቲ ኣገባብ እዩ ዝኽልክለና ዘሎ ኢና ንብል ዘለና። እቲ ንጋባእ ማለት ከኣ እሱ እዩ። ምስጢሩ እንታይ እዩ? ብምግባእ፣ ብምግባእ ኣብኡ መራሒ ርእይቶ፣ ኣብኡ መራሒ ሰብ። ካብ መንእሰያት ድዮም? ካብ ዓበይቲ ድዮም? ነልግሶ እዚ ቬግ መንእሰይ ንብል ሕጂ። እቶም ዓበይትስ ነብሶም መንእሰይ ይቆጽሩ። ወዲ 70 ይዓቢ ካብ ወዲ 60። ግን ካብ ወዲ 70 ስለ ዝነኣሰ እቲ ወዲ 60ስ መንእሰይ ኣይኮነን። እዞም ኩሎም መንእሰያት ኢሎም ዘብሉ ዘሎ ሕጂ 40 50 ቀሪቦም እዮም። ሕጂ ዓበይቲ ዝበሃል ኣሎ ዘረባ። ኣብ ንኣሽቱ ቆልዑ ካብ 15 ክሳዕ 24 ከኣኒ ዩዝ ይበሃሉ። ካብ 24 ክሳዕ ዓንተበይ 33 ዝበለኒ ጥዑም እዝጊ ሕጂ ያንግ ኣዳልት፣ መንእሰይ ዓቢ። ዓቕሚ ኣዳም ዝብልዎ ሕጂ ባህልና መዓስ ድዩ? 18 ድዩ ወዲ? ንጓል እኳ ይዕምፅዋ እዮም። ዋላ 13 14 እዮም ደመርዕዋ። ኣብ ዓቕሚ ኣዳም ኢሉ እዩ ታሽሙ ይገብሮ፣ ካቴጎራይዝ ይገብሮ። ሕጂ መንእሰይ ዝበሃል ኣብኡ ከሎ ብድፉኑ ሓይሊ ኣለዎ። የስ። መጻኢ ኸኣ ንዕኡ እዩ ዝምልከቶ። የስ። ምኽንያቱ ብሕጂ ወዲ 25 እንተኾይኑ፣ ሆፕፉሊ ክሳዕ 70፣ ክሳዕ 80፣ 60 ዓመት ኤርትራዊ ክኸውን እዩ። እቲ ወዲ 70 ዘሎ ግን ማክሲማም 15 ዓመት ኤርትራዊ ባዮሎጂ ከርክዎ እዩ ማለት እዩ። ሕጂ እቲ ከይከደ፣ እቲ ከይጎበዘ ከመይ ይራኸቡ? እቲ ጋፕ ኣይንህረሞ፣ ነንሕድሕድና ተጋዳላይን ዘይተጋዳላይን፣ ጀብሃን ሻዕብያን፣ መታሕት ከበሳ፣ እዚ ዳይኮቶሚ እዚ ኣድኪምና እዩ፣ ከም ዘይሓልፍ ኣድኪምና እዩ። ሕጂ እቲ ሃገራዊ ሓይሊ በሎ ኣብ ኩሉ ቀቢላታት ኣሎ። ቅድሚ ሕጂ ኣብ ፈነዋ ናይ ንጋባእ ኣሕመድ ዲሞክራቲ ዝብሎ ሓደ ሰብ ሳግማዊ ወዲ ተስፉ ገሊጹልኩም ነይሩ። እሞ ሕጂ እንታይ ክብል፣ ቅኑዕ ንህዝቢ ክጥርንፍ ዝኽእል ኣብ ኩሉ ቀጸላታት ናይ ኤርትራ ኣሎ። እዚ ሓይሊ እዚ ይተኣሳሰር፣ ንድሕነቱ ከኣ ይወደብ። ሕጂ ይወደብ፣ ይጠርነፍ በጋባብ ብመሰረት ኩነታትና። ህዝባዊ ናዕቢ ናቱ ውደብ ኣለዎ፣ ፖለቲካዊ ውድብ ከኣ ናቱ ውደብ ኣለዎ። ሕጂ ስቕ ኢልካ እንዳቆናጨልካ፣ ፋሕ ንበል ዲኹም ትብሉ ዘለኹም፣ ከም ማዕዶ ዶ፣ ከም ዓዲ ሰክሕ ዶ? ፎርጌት ኢት፣ እዚ ኣይኮነን። ንሕና እሞቶም ንሕና ኣብ ስሩዕ ውድብ ዝነበርና ስርርዕ ጠፊእና ዲና ፋሕ ክንብል? ስለዚ ኣሎ ህዝባዊ ናዕቢ ዝውደበሉ ኣሎ። ህዝባዊ ናዕቢ መዓርፎ ኣለዎ፣ ቀጻሊ ኣይኮነን፣ ንውሱን ዕማም እዩ ዝብገስ። እሞ ብኡ መሰረት ንሕሰብ፣ ብኡ መሰረት ንጣራነፍ። እዚ ተኽለ ደልዓሎ ከመይ ንጣራነፍ ከቢድ ኣርእስቲ እዩ። ኢልካ ጦብላሕ ኢልካ ትኣትዎ ኣይኮነን። መሰረት ኩነታትና ዋላ እቲ ህዝባዊ ናዕቢ ኣብ መጀመርያ ምዕራፉ ናቱ ኣወዳድባ ኣለዎ። ኣብ ካልኣይ ምዕራፉ ናቱ ኣወዳድባ ኣለዎ። ኣብ ሳልሳይ ኣብቲ መጨረሻ ምዕራፉ ናቱ ኣወዳድባ ኣለዎ። ምስ ተኣከብና፣ ምስ ሓሰብና፣ ምስ ኣድማዕና ኣንጻር ህግደፍ፣ እዚ ኩሉ ባዕሉ ክመርሓና እዩ። ኣቐዲምካ ናይ ፖለቲካ ውድብ ኦልሬዲ ተሰሪዐን እንደ ኣለዋን ፖለቲካ ውድባት ንዐአን ዱፕሊኬት ምግባር፣ ንህግደፍ ዱፕሊኬት ምግባር፣ ነቲ ምህራም፣ ነቲ ምንጻል፣ ነቲ ገለመለ፣ እዚኦም ኮኑ ዘይበሰሉ ተምሃሮ ናይ ህግደፍ እዮም። ኣይተሓዙለይ። እንታይ ኢሉ ሳበ መስለኩም? ንሻዕብያ ክጻረፉ ከለውስ፣ ብዙሕ ውጭውጭ ኢሎም ሻዕብያ ብገለ ዘረብኡ፣ ኣንታ እዞም ሻዕብያ ሲ ቆልዑ እዮም መስለኒ ኢልዎም። ደም እንዳደመና መንእሰይና ነንሕድሕዱ እንዳዋጋእና ዘይሓዞምስ ብቃላት ከኣ ክንድዚ ጉህዮም ኢሉ። ሕጂ ኸኣ ኣብ ሂትድ ዲቤት ምስ ኣተና ገለገለ ምጉንፋራት ክህልወና እዩ። እቲ ዝዓበየ ርእስቲ ግን ህዝባዊ ናዕቢ ተዓንቂፉ ኣሎ። ሕጂ as we speak ከመይ ጌርና ነድሕኖ? ከመይ ጌርና ንቕጽል? ኣንጻር ህግደፍ ከመይ ጌርና ንቃለስ? እሱ እዩ እቲ ሕቶ። መን ጉጉይ መን ቅኑዕ እቶም ንቋየቑ ዘለና እዚ ኣይኮነን። የቐንየለይ፣ ማይክ ፍሪ። ታንኪዩ ጋሻና፣ የልና እውን ንሕና ክንቅጽል ኢና። ዶክተር ሓቶ፣ ዶክተር፣ ኢንክዋይር፣ ዶክተር ኣለኹም ዶ? ዴሞ ቪዥን ከ? እወ፣ ኣለኹ። ኣለኹ እየ ዝብል፣ ኣለኹ እየ ዝብል ይበሃል ነይሩ። ከመይ እሞ ውዒልኩም? ዋእ፣ እዚ እኳ ዘድክም ዘረባ ኣይኮነን። በቃ፣ ጽቡቕ እዩ። ጽቡቕ ኣስተምህሮ። ወል፣ ሕጂ ካልኣይ እንደ ዝሓትት ዘለኹ፣ ማለት ተኣሳሰረ እዩ ካብቲ ናይ ቅድም እውን ማለት እዩ። ሕጂ ኣቐድም ኣቢሉ እውን ተሓቲቱ ነይሩ፣ ከመይ ጌርና ኦርጋናይዝ ንገብሮ፣ ነረኻኽቦ ዝብል ሕቶ እውን ተሓቲቱ ነይሩ ማለት እዩ። ሕጂ ምስኡ ብምትሓዝ፣ ምስቲ ቅድም እውን ዝበሃል ዝነበረ ማለት እዩ። ባይ ዘ ወይ፣ ስኒት ናይ መጽናዕቲ ጉጅለ ትካል እዩ። ውልቀ ሰብ ኣይኮነን፣ ካብ ውልቀ ሰባት ንላዕሊ እዩ ማለት እዩ። ብሕጊ ማለት ብስርዓት እዩ ዝኸይድ ኩሉ ስርሑ ማለት እዩ። ከም ትካል ከዓኒ ነዚ ናይ ይኣክል ምንቅስቃስ ምድጋፍ ጥራይ ዘይኮነሲ፣ እዚ ናይ ይኣክል ምንቅስቃስ ብኸመይ ክተኣሳሰር ከም ዝኽእል፣ ንዕኡ ዝምልከት እውን ሓጋዚ ዝኾነ ኣገባብ ሜላ ዝሰርዐ እዩ ማለት እዩ። ስለዚ ኩልኹም ትሰምዑ ዘለኹም መታን ክበርህ፣ እቲ ኤርትራዊ ስኒት ናይ መጽናዕቲ ጉጅለ ትካል ምዃኑ፣ ካብ ውልቀ ሰብ ንላዕሊ ምዃኑ ሓደ፣ ካልኣይ ከዓኒ እዚ ናይ ይኣክል ምንቅስቃስ ምድጋፍ ጥራይ ዘይኮነሲ ሓጋዚ ዝኾነ ነገራት፣ ምናልባት እዚ ገዛ ግዜ ገለ እንድሕር ኣቢሉ ከመይ ገይሩ እዩ እቲ ናይ ይኣክል ምንቅስቃስ ክውደብ፣ ክስራዕ ዝብል ኣስተምህሮ እውን ክወሃብ ይከኣል እዩ ማለት እዩ፣ እግረ መንገደይ ማለት እዩ። ስለዚ ኣነ ኣባል ናይ ኤርትራዊ ስኒት ናይ መጽናዕቲ ጉጅለ እየ። ሕጂ ብውልቀይ ኣነ ዝስከሞ በደል እንድሕር ኣሎ ኮይኑ ወይ ብውልቀይ ንዓይ ዝምልከት ጉዳይ እንድሕር ኮይኑ ንዓይ ጥራይ እዩ ዝምልከት፣ ንስኒት ኣይምልከትን እዩ ማለት እዩ። ከምኡ እውን ብሽም ስኒት እንድሕር ደኣ ዝተዛረቡ እንድሕር ኣለዉ ኮይኖም ወይ ከዓኒ ብውልቆም ዝገበርዎ ነገር እንድሕር ኣሎ ኮይኑ ንስኒት ዝምልከት ከም ዘይኮነ ክሕብር ይደሊ እግረ መንገደይ ማለት እዩ። ዓንተዎ ተላዒሉ ነይሩ እዚ ክብሮም ሳንቲም ዝብል ዋላ ሰንጋል እውን ማለት እዩ። ሰንጋል ኣባል ናይዛ መጽናዕቲ ጉጅለ እዩ። እቲ ክብሮም ሳንቲም ኣባል ናይዛ መጽናዕቲ ጉጅለ ኣይኮነን። ስለዚ እዚኦም ብውልቆም ዝገበርዎ ነገር እንድሕር ኣሎ ኮይኑ ከም ውልቆም ክትሕዝዎም ትኽእሉ ኢኹም፣ ክትወቕስዎም ዲኹም፣ ከተድንቕዎም ከምኡ እዩ። ግን እቲ ስኒት ናይ መጽናዕቲ ጉጅለ ግን ብትካል ዝኸይድ ስለ ዝኾነ ከም ትካል ከዓኒ ነዚ ናይ ይኣክል ዝዕንቅፍ ነገራት ይኹን ዋላ ዘብል ሓሳብን መደብን ከም ዘይነበሮ ከም ዘይብሉ፣ የግዳስ ንዑ ሓጋዚ ዝኾነ ሜላ ከማን ከም ዘለዎ ክሕብረኩም ይደሊ። ኣድላይ እንድሕር ደኣ ኮይኑ ከዓ እዚ ገዛ መደብ ክሰርዓሉ ይኽእል እዩ፣ ከመይ ከም ዝመስል ማለት እዩ። ሕጂ ምስኡ ትርኣስ ገረ ሕጂ ኪዳነ ክሓተካ ዝደሊ ማለት እዩ። ምክንያቱ ሓደ ኣብዚ ሕጂ መሰረታዊ ጉዳይ ኣሎ ማለት እዩ። ምናልባት ናብ ምምዳር ከይኣቱ እንዳፈራሕኹ እየ ማለት እዩ። ክልተ ፋንዳመንታል ዝኾነ ነገራት ኣሎ። ናይ ክልቲኡ ምርፃም ኮይኑ ከዓ ይስምዓኒ ማለት እዩ። ሕጂ ኣብአን እየ ከተብርሃልና ደልየ ማለት እዩ። ሓደ እቲ ውክልና ማለት እዩ። ውክልና፣ ንምሳሌ ንሕና ከም እንታይ ኢና ንብል፣ ከም ናይ መፅናዕቲ ጉጅለ ማለት እዩ። ኣነ እውን ዝኣምነሉ ማለት እዩ። እቲ ሶቨርኒቲ ሲ ኣብቲ ህዝቢ እዩ ዘሎ ኢና ንብል ማለት እዩ። እቲ ህዝቢ እዩ እቲ ልዕላውነት ናይ ህዝቢ ኢና ንኣምን። ስለዚ እቲ ህዝቢ ከዓኒ ከም ልዕላዊ ኣካል ንዕኡ ዝኸውን ነገር ክሰርዕ፣ ንዕኡ ዝኸውን ውክልና ክገብር መሰሉ እዩ ማለት እዩ። ምናልባት በዚ ናይ ዳያስፖራ እንድሕር ርኢናዮ ኣብ ሓደ ከተማ ዘሎ ኤርትራዊ ንበል ማለት እዩ፣ ብከተማ ደረጃ እንድሕር ርኢኻዮ ማለት እዩ፣ ኣብታ ከተማ ዘሎ ኤርትራዊ እቲ ህዝቢ ንሱ እዩ፣ ናቱ መሰል እዩ ማለት እዩ። ስለዚ ወከልቱ ክመርፅ፣ ባይቶ ክገብር ናቱ እዩ። ምስ ካልኦት ከተማታት ክራኸብ እንድሕር ደኣ ኮይኑ ብፍቓዱ ብድሌቱ እዩ ማለት እዩ። ስለዚ ሕጂ ብመንፅር እዚ ሕጂ እቲ ምርፃም ኮይኑ ዝረኣየኒ ኣብ መንጎ እቲ ሕጋዊ ውክልና፣ ትኽክል ውክልና ካብ ከተማ ዝብገስ ማለት እዩ። እዚ ብሓደ ወገን፣ በቲ ሓደ ወገን ከዓኒ እዚ ኣክቲቪዝም ማለት ብታራ ገብረ ከም ኤርትራዊ ኣብኒ ኣክቲቪስት ኮይነ፣ ማለት ኣብ ናይ ኤርትራውያን ምትእኽኻብ ከይደ ምናልባት እቲ ሕጂ ከም ዝበሃል እዚ ናይ ዲሲ ትብልዎ ዘለኹም ማለት እዩ። ኣነ ኣይነበርኩን እቲ ዲተይል ይፈልጠን እየ፣ ግን ከም ወልቀ ሰብ ከይደ ኣብኡ ሕጂ ክምረፅ ክመርፅ ዝብል ኣተሓሳስባ ናይ ክልቲኡ ምርፃም ኮይኑ ይረኣየኒ። እዚ ከዓኒ ባይታ ዝነበረ ኮይኑ ይስማዓኒ። ኣንተ እውን ሓተካ ነረ ኪዳነ፣ እቲ ህዝባዊ ምንቅስቃስ እቲ ድሓን እቲ ናይ ፖለቲካ ንካልእ ንደፎ ህዝባዊ ምንቅስቃስ ብከተማታት ተሰርዐ፣ ምናልባት ብሩህ ክኾነልካ በዓል ፀጋይ ነጋሽ ሕጂ ዘማእክልዎ መስለኒ፣ ብዙሕ ኣይተኸታተልኩን። ዝተበገሰ ካብ ታሕቲ ንላዕሊ ዝብል ከተማታት ናተን ወከልቲ ክመርፃ ዝብልን ብGI ከዓኒ ግሎባል ዝኾነ ሓደ ባዲ ተሰሪዑ ንታሕቲ ዝወርድ ዝብል ናይ ክልቲኡ ምርፃም ኮይኑ ይረኣየኒ እሞኒ እቲ ሕጂ ኣብ ዲሲ ዝተረኽበ ተረክቦሲ ማዕረ ክንደይ እዩ እዚ ኣተሓሳስባታት እዚ ከም ኣተሓሳስባ ፀሊእዎ ናብዚ ሕጂ ዘሎ ካጉማየር ኣትዩ ትብል ማለት እዩ። እሞ እሱ እንድሕር ዳ ኮይኑ እንታይ እዩ እቲ መዋፅኦ ዝብል ምናልባት ክትጠቕሶ ውዒልካ ኢኻ፣ ግን ብመንፅር ንሱ ሪፍሌክት እንተገበርካ ምናልባት ክሕግዘና ክእል እዩ ዝብል እምነት ኣለኒ። ንሕና ከም ናይ መፅናዕቲ ጉጅለ ግን ከም ኣነ ሰብ ማለት እዩ ካብዚ መዋፅኦ ዝኸውን ዝብሎ ሓሳብ ኣለኒ ማለት እዩ። የቐንየለይ። ዶክተር ሪጋ ስለ ዝነውሕ ዘሎ እቲ ርእይቶ እንዳነውሐ ከይድ ኣሎ ኣብቲ ልዕሊ ሕቶ እሞ እተን ሕቶታት እንድሕር ሒዝዎ ኮይኑ ጋሻና ከምኡ ክንገብር ኣሕዋት ኣብ ሪጋ ዘለኹም ኣይትሓዙለይ። ሪጋ ይበዝሕ ስለ ዘሎ ርእይቶ ተተቆጠብና ዳይሬክትሊ ጽሙቕ ኣቢልና ሕቶ እናቕረብና ተኸድና ጽቡቕ እዩ። ጋሻና ማይክ ንዓኻ። ኦኬ። ዶክተር ገብረ፣ እታ ናይ ስኒት ኣይ ቲንክ ወዲና ኢና መስለኒ። ስኒት ንሕና በስ ነተባባዕኩም ንንእደኩም። እንድሕር ብስም ስኒት ክዓቢ ዝደሊ ከዓ ክንነቕፎ ኢና። እሞ ባዕልኻ ዶክተር ገብረ ርኢኻዮ እውን ትኸውን፣ ኣይ ኢንቫይት ዩ፣ ይዕድመካ ኣለኹ። ነታ ብግርማይ ሳንቲም፣ ክብሮም ሳንቲም ዝቐረበት ተመልከታ እሞ የዛርብ ድዩ ኣየዛርብን ኣብኣ። ካልእ ከዓ ንስኹም እታ ኣባላት ስኒት ከዓ ከምቲ ተኽለ ኤቲካል ስታንዳርድ ዝበሎ ብስምና ድሽቅጥ ንሕና ናይ ፖለቲካ ውድብ ስለ ደይኮንና ዝኾነ ኣባልና ንስልጣን ክኸይድ እንድሕር ደልዩ ካባና ቅድም ይውረድ ክትብሉ ከዓ ንፅበየኩም እምበር ንሕና ንዓኹም ከነመራስሓኩም ዝኾነ ይኹን ድሌትን ቁሩብነትን የብልናን። እዚኣ ግን ክትገብረልና ብወገንካ ከዓ ሓትት። ካባና ካብቶም ክፍሊ መፅናዕቲ እዚ ናይ ሪሰርች ግሩፕ እንድዩ፣ ትሩዝ ሲኪንግ እዩ። ሕጂ እዚ ንዕኡ ተጠቒሙ ኣብ ፖለቲካ ክኸይድ ዝደለየ ካብ ስኒት ወፂኡ ይኺድ፣ መታን ምጉናፅ ከይህልወኩም። የቐንየለይ ጽን ኢልኩም ብምስማዐይ። ካልኣይቲ እታ ምርፃም ትብላ ዘለኻ እወ ምርፃም ኣሎ። ክተዓረቕ እውን ኣይክእልን እዩ። እንድሕር ልክዕ ከም ፖለቲካዊ ውድብ ተሰሪዑ እቲ ህዝባዊ ምንቅስቃስ ይደግም ኣሎ ነተን ካልኦት ውድባት፣ ቴክኒካል ስፒኪንግ ክስራዕ ክብል ከዓ ንገለ እንዳነፀለ ንገለ እንዳሓብሓበ ብዝጥዕሞ እንዳኸደ ከምዚ ስለ ዝኸይድ ከዓኒ ሃዶሽዶሽ ናይ ፖለቲካዊ ውድባት ከርእየና እዩ። ኣርእይና ኢኻ ፅቡቅ ገይሩ። እቲ ኣወዳድብኦም ስኒ ንውድባት ይንፅሎም። እቲ ኣወዳድብኦም ስኒ ነቲ ሓድሽ ተቓላሳይ ኣብ ልዕሊ እቲ ገዲም ተቓላሳይ ይእውጅ፣ ይድብል። ገሊኦም ኮይሎም እሞ ቤዳ ኣለኻ ኣብቲ ህዝባዊ ናዕቢ ተበልናዮም፣ ዋ ኣነ ምስ ይኣክል ኣለኹም ጀሚሮም። ን20 30 ዓመት ዝተቓለሱ ሰባት። ሕጂ እዚ ስኒ ኣየኽእሎን እዩ። ሕጂ ምስተን ፖለቲካዊ ውድባት ስኒ እቲ ህዝባዊ ናዕቢ ሲ ኣብ ሓደ ፅፁይ ሃገራዊ ስምምዕ ክኣቱ ኣለዎ። ሕጂ EPDP እንድሕር ኣብ ዋሽንግተን ድዩ ኣብ ገለ ኣባላት ኣለይዋ፣ ሕጂ ናታ መደብ ኣለዋ። ምስቲ መደብ ናይ ህዝባዊ ናዕቢ ኣሰማሚዓ ትኸይድ። ነንሕድሕድና ኣይንቃለስን፣ ነንሕድሕድና ኣይንታፋነንን። እቲ ገዲም ተቓላሳይ ዝተገድፈ ይመስሎን። ህዝባዊ ናዕቢ ማለት ከዓ ኩላህና እዩ። እኳ ደኣ መዓት ተመክሮ ዝተኸዘና ውድባት ኣለዋ። ሕጂ ውድብ ናይ ሰለስተ ድዩ፣ ናይ ኣርባዕተ ድዩ፣ ናይ ሓሙሽተ ድዩ፣ ቀቢላዊ ድዩ፣ ኣብ ሚዛናት ኣይንእቶ። ሕጂ ንግዚኡ ዘድልየና ሚዛናት ኣብቲ ናይ ሕውየት መስርሕ ክምዘና እየን። ሕጂ ግን ንቃልሲ ኩሉ ከም ዝሳተፍ ከመይ ጌርና ነረጋግፅ እዩ። ምክንያቱ ገለ እቶም ዋና እቲ ቃልሲ፣ ገለ ከዓ ተዋሳናይ ስለ ዝኾነ እሞ ከመይ ጌርና ነብሎ? ክፍሊ መፅናዕቲ መጀመርያ ንዓኹም ክበልኩም እየ። ንሕና ሳጀስት ጌርና ኣለና፣ ሆሪዘንታል ኢልና ኣለና፣ ግዳማዊ፣ ወቲኮል ጋድማዊ፣ ጎናዊ ስርርዕ። እዚ ነቲ ርኽክብ ናይ ኤርትራውያን ዲሞክራታይዝ ይገብሮ። ንላዕሊ ክንስርዕ ከለና ከዓ ነቲ ርኽክብ ናይ ኤርትራውያን ኤትኒሳይዝ ይገብሮ። ዘየለ ስልጣን ኣብ ዘየለ ሃለውለው ኣብ ዘየለ ተኣሽሙታት የእትወና። ሕጂ ናይ ላይክ ማይንድድ ፒፕል፣ ናይ ሓደ ዓይነት ዝሓስቡ ስርርዕ ኣይኮነን ህዝባዊ ናዕቢ። ህዝባዊ ናዕቢ ናይ ዝኾነ ኤርትራዊ ኣንጻር ህግደፍ ክቃለስ ዝደለየ። ዘርቁ ተመጸና ኸ፣ ዘርቁ ከዓ ብጋድማዊ ስርርዕ ኢና ንሃርሞ። ኣብ ኩለን ከተማታት ክዘርቁ ኣይክእልን እዩ። ዋላ ኣሜሪካ እኮ ንመጃሂዲን ዲኻ ትብሎም፣ ንኣልቃይዳ ምቁፅፃር ዝሰኣነቶም እኮ ስለ ዝጠፍእዋ እዩ። ናይ መሰረታት ስለ ዝኾነ ኣብ የመን ዘሎ ኣልቃይዳ ናብቲ ነንበይኑ። ሕጂ እዚ ዋል እቲ ኣብነት ተኣሽሙ ክኸውን ይኽእል። እንታይ ክብል ደልየ፣ እቲ ስርርዕ ሕጂ ሓደ ካብቲ ብልፀት ናይ ህግደፍ፣ ናይ ህግደፍ ብልፀታትን ናይ ህግደፍ ድኽመታትን ክፅናዕ ኣለዎ። ብኡ መሰረት ከዓ ተን ባይቶታት ክቃለስ ኣለዋ። ምስ ኣብ ውሽጢ ኤርትራ ዘሎ ከመይ ይራኸቡ? ናይ ጂ ኣምፂኻ እኮ ዶክተር እንታይ ደም ኢሎም፣ ንስኹም ንሕና ኣብዚ ኩሉ ጠርኒፍናኩም ኣለና፣ ብውሕሉል ኣገባብ ክግበሩ። እዚ ዘረባ ቆልዑ ዋላ ዘረባ ጥዑያት ሰባት? እዚ እሱ እንዲ ዘቐረበ ከም ብመልክዕ ኣዋጅ መፅናዕቲ የብሎም፣ ገለ የብሎም። ተመክሮታት ኢሎም ገለገለ ሰባት ከዓ ናይ ኒካራጓ ዶ ናይ ገለ ቦግ ኣቢሎም ካየፅንዑ ህዝባዊ ናዕቢ ከመይ ይካየድ፣ ህዝባዊ ናዕቢ ከመይ ትሰርዖ፣ ኣብ ክሊ ኤርትራውነት ሓደ ዩኒቨርሳል ዝኾነ ኣድማሳዊ ኣገባብ ኣሰራርዓ ውሑዳት እየን እተን ኣድማሳዊ ሓቅታት ኣብኡ ዘለዋ። ኣብ ክሊ ኤርትራውነት ብመሰረት ኩሉ ሽግራትና፣ ብመሰረት ድኽመታትና፣ ብመሰረት ብዝሕታትና ከመይ ጌርካ ንኩሉ መትንታት ናይ ተቃውሞ ተራኽቦ? እዚ ሕጂ ገሊኡ እንታይ ንገብር፣ ከመይ ጌርና ውሽጢ ንኣቱ ስትራቴጂያዊ ሕቶታት ኢለ ኣልጊሰ ኣለኹ። ምክንያቱ እዚ ፓብሊክ ሬድዮ እዩ። ግን እቶም ክፍሊ መፅናዕቲ ትበሃሉ ስኒት ከዓ እዚ ጉዳይ እዚ ጉዳይኩም ስለ ዝኾነ እዚ ርእስቲ እዚ ከም ኣርእስቲ ንስኹም ከዓ ንሕና ደፅናዕናዮ ኣሎ፣ ንስኹም ደፅናዕኩም ኣሎ፣ ክንራኸብ ንኽእል ኢና። ዶክተረ፣ እንታይ ኢኹም ኣፅኒዕኩም? ኣብ ናይ ሳይበር፣ ኣብ ናይ ቁጠባ፣ ኣብ ወተሃደርነት፣ ኣብ ገለመለ እንታይ ደፅናዕኩም ኣለኩም ንብለኩም፣ ንስኹም ከዓ ትብሉና። ብኡ መሰረት ኣብቲ ኣሽሙታት ይኸይድ ማለት እዩ። እሞ ሕጂ እቲ ምጉናዝ ጠጠው ይበል። ከመይ ገይሩ ጠጠው ይብል? ስልጣን ንባይቶ፣ ፒሪየድ። ሎካል ማለት ኣብታ ኣነ ኣብ ኦታዋ ኣለኹ፣ ኣብ ኦታዋ ኮይነ ከመይ ይቃለስ? ንስኻ ኣብ ኒው ጀርሲ ኣለኻ፣ ኣብ ኒው ጀርሲ ዘሎ ከመይ ገይሩ ይቃለስ? ናብ ስታት ገፅና ተኸድና እቲ ዘዋፅእ በሃልቲ ኢና። እሞ እቶም ናይ መፅናዕቲ ሽማግለታት ከዓ ብውልቃዊ ደረጃ፣ ብጉጅላዊ ደረጃ፣ ብስሩዕ መንገዲ፣ ብዘይስሩዕ መንገዲ፣ ብዙሓት ውልቀ ሰባት ኣለዉ ሕጂ ካብ ህግደፍ ነነፂሎም ዝመፁ ብዙሕ ዝፈልጡ፣ ንዕኦም እንዳተራኸብካ ይውህለል። እሱ እዩ ምጥርናፍ ናይ ቃልሲ ማለት። እቲ ዓቕምታት ኣለልዩ ድኽመት ናይ ህግደፍ በዚኣ ነእተዎም፣ በዚኣ ነእተዎም፣ ዝሓሰረ ክሳራ ዝለዓለ ኣድማዒ ቃልሲ ተካይደሉ። ሕጂ እኮ ጠጠው ኢልና ዘለና 4-5 ወርሒ እኮ ብሰንኪ ናይ ዋሽንግተን ስርርዕ ጠጠው እኮ ኢሉ ዘሎ። ሕጂ ናብኡ ገፅና ከመይ ጌርና ንኸይድ ንምሃዝ ነፅንዓዮ። ብትኽክል ኩለን ድኽመታት ናይ ህግደፍ ኣብ ጣውላ፣ ኩለን ሓያል ጎንታት ናይ ህግደፍ ኣብ ጣውላ። ነቲ ሓያል ጎንታት ከመይ ትምክቶ፣ ነቲ ድኹም ጎንታት ከዓ ከመይ ትምዝምዞ። እዚ ሲ ኣብ ሩይ ቃልሲ ኣብ ምጥምጣም ንእቶ ንግደፎ ዝሓሸው እየ በሃልቲ ኢና ንሕና። እሞ ገለ ገለ ኣገዳሲ ሕቶታት ኢኻ ትሓትት ነርካ፣ መንጉ ጠፊእኒ ክኸውን ይኽእል እዩ፣ ግን ይሐድሶ። እግረ መንገደይ ግን እንታይ ይብል ኣሎ፣ እዚ እታ ናይ ህግደፍ ደጋፊ ይመስለኒ፣ እቲ ጽሑፋት የንብቦ እንደ ዘለኹ፣ 50 ዓመታት ተቓሊስካ እንታይ ኣፍሪኻ ብለኒ ኣሎ። ብሰንክኻ ከፍሪ ከኣልኩን እያ ትሓጻር መልሲ። ማይክ ፍሪ። ታንክ ዩ፣ ታንክ ዩ ጋሻና። ዴሞ ቪዥን ኣለኻ ዶ? ኣነ ኣብ ሪጋ ዘለኹም ትተሓቱ ኣለኹም፣ ገሊኹም ኣበይ ኣለኹ፣ ገለ ኣለኹ እንዳበልኩም። ሪያሊስቲክ እዩ ዘሎ ተዘይተጋገ። ሪያሊስቲክ፣ ሪያሊስቲክ ሓወይ ኣለኻ ዶ? ሪያሊስቲክ ዴሞ ቀያሕ እያ ዘላቶ። ድሕሪ ሪያሊስቲክ ክመጽእ እዩ። ኢና ሓይል መንእሰይ እሞ ንማልባት ኤኒወይ ሰላም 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 ሓውና ኪዳነ፣ ኪዳነ ሓጎስ ከዓኒ ቴንክ ዩ። ይስማዕ ኣለኹም ሾ? ስማዕ ተድልየ ሓደ ሓውና ፍትሒ ይንገስ ትብል ተሊኻ ምናልባት ኣገዳሲ ሕቶ ተሊካ ክሕልፈካ ክእል እየ። እዛ ናተይ ሪጋ ተመሊሰ ክሕዝ ዝኽእል እየ። እስከ ምልክት ግበረልና። ምኽንያት ሙሉእ ካብዞም ኣብ ገለ ኦኬ ቀፅል ምሾ። ኦኬ እንታይ እዩ? ቴንክ ዩ ኪዳነ ሓጎስ ሓውና። እቲ ፕረዘንቴሽን ደቕረብካዮ ሲ ቶታሊ ኣብኡ ደኸፍትሙልካ ሰባት ኣይረኣና። ተቐዳሚተን ሕቶ ናተይ እቲ ከቕርቡልካ ዝወዓሉ ሕቶ ናብ ስኒ ተጠውዮም ናብ ዲሲ ተጠውዮም። ዋ ንምንታይ እዮም እዚ ከምዚ ዓይነታት ሕቶ ኣባኻ ንማልባት እቲ ናትካ ትሕዝቶ ሓደ ከይሰምዑ ናብ ከምዚ ሕቶታት ክሓቱኻ ጀሚሮም? እቲ ደቕረብካዮ ሕቶ ስለ ቻለንጅ ዝገብሩካ ዘይከኣሉ ድዮም ናብ ፐርሰናል ኣርጊመንት ቀሪቦም? ሓንቲ ካልኣይተን እንታያ ኣብቲ እሳቶም እውን ደቕርቡልካ ድሎ ኣርጊመንት ከተረድኦም ፈቲንካ ንማልባት ሆፍሊ ብደረጃ ሩም እውን ንማልባት ምስቶም ናይ ኣድሚናት ክንዘራረበሉ እሞኒ እዚ ትሕዝቶ ሎመዓልቲ ሒዝካዮ ዝቐረብካ ሃብታም ትሕዝቶ እቲ ኣተሓሳስባ ኣብ ናይ ቃልስና ዝነበረ ተመክሮ እንታይ ጌርና ኣብ ሕጂ ኸ እንታይ ክንገብር ኣለና ኢልካ ኣብ ደቕረብካዮ ከዓኒ ንዓበይቲ ክእለታት ዘለዎም ኤርትራውያን ምቕንጻል ዘይኮነ እቲ ዓቕምታቶምን እቲ ኣበርክቶታቶምን ፈሊጥና እንታይ ዓይነታት ኣስተዋፅኦ ክገብሩ ኣለዎም ብሃገራዊ ረብሓ ክንዕዘቦ ኣለና ዝብል ብዙሕ ሕቶታት ብዙሕ ኣብኡ መግለፂታት ሂብካ ብዙሕ ሰብ እውን ኣይተረዳእካን። ሓደ ከዓኒ ካብቶም ዓቕምታት ዘለዎም እስኻ ሰብ ኢኻ። ስለዚኦም ከዓ ናባኻ ኣተኪሮም ናብ ካልእ ሕቶታት ከቕርቡ ውዒሎም። እዞም ከምዚኣቶም ዓይነታት ሰባት ምናልባት ኣብቲ ተቕርቦ ነበርካ እክብ ኣቢልካ ክትርዳእኒ ተስፋ ገብር እሞኒ ኣብቲ ሙሉእ ትሕዝቶ ናትካ ዘለካ ኣብቲ ተሓሳስባ ዘለካ ኣክንዲ ኣተኪሮም ሕቶታት ዝሓቱኻ ኣብ ፐርሰናልስ ካብ ኪዳነ ሓጎስ ሰሚዕና ይንፈልጥና ዓድኻ ግን ፈሊጥናዮ። እቲ ካልእ እውን ብዙሕ እቲ ናትካ ዝነበረ መርገፂታት ድዩ እቲ ናትካ ተቕርቦ እውን ካብቲ ሕቶታት ናታቶም ካብቲ ናትካ ዘቕረብካዮ ፕረዘንቴሽን ዘይኮነ ካብቲ ናትካ ካብቲ ንሳቶም ዝሓትዎ ዘለዉ ሕቶታት ክንሰምዖ ጀሚርና። እዚኦም ከምዚኦም ዓይነታት ብዛዕባ ሰባት ከይተረፉ ደፍልጥዎም ዘለዉ እዚ ካብ ደይ ናይ ንቕሓት ወይ ከዓ ካብ ድንቁርና ተለዓለ ድዩ ዝብል ርድኢት ድዩ ዘለካ ዋላ እንታይ እዚ ስቲል ንሕና ኣብዚ እዋን እዚ ኣብ እዚ ናይ ኮሚኒዝም ወይ ከዓ ኣብዚ ካፒታሊዝም ወይ ከዓ ኣብ ዲሞክራሲ ኣይበቃዕናን ስለ ዘለና እዩ እዚ ከምዚ ዓይነታት ባህርያት ዝንፀባረቕ ዘሎ። ሳልሳይ ብዙሕ ምስቲ ኪዳነ ሓውና ከተቕርቦ ዝወዓልካ ኣብ ውሽጢ ዘሎ ናይ ህዝብና ማዕበልን እዚ ደገ ተፈጢሩ ዘሎን ቁሩብትለይ ኣብኡ ኣይተንከፍካዮን። ኣብ ውሽጢ ዘሎ እዚ ህዝባዊ ናዕቢ ዝበልካዮ ሓደ ንማልባት ናይ ትግርኛ ልዕለኻ ፈሊጠ ክኸውን ኣይክእልን እየ። እዚ ናይ ህዝባዊ ናዕቢ ህዝባዊ ማዕበል እዩ። ናዕቢ ተኣትዩ ናዕቢ ሚንስ ክራይሲስ እዩ። እዚ ግን ኣብ ራይዝ እዩ ምሽ ኣይ ቲንክ ሶ ንማልባት ዕሪኻ ከተረዳእኒ ተስፋ ገብር። ኣብ ውሽጢ እዚ ናይ ይኣክል ኣብ ድገ ዝተለዓለ ኣብ ውሽጢ ህዝቢ ኣትዩ ድሕሪኡ እውን እቲ ናይ ይኣክል ኣብ ብስፕራይ ኣብ ኣኽላባት ተፃሒፉ ኣብ ስርዓት ድሕሪኡ እውን ካልእ ፕሮግራም ነይሩ ኣይቀፀለን። ኣነ ብዙሕ ሊንክ ስለ ዘለኒ ምስኡ ሕጂ ዛረብ ከምቲ ዓንቶ ዝበልካዮ እውን ቁሩብ ትዳይ ሜድያ ስለ ዝኾነ ንግደፎ። እዚ ኣብ ውሽጢ ህዝቢ ኣትዩ ዘሎ ናይ ይኣክል ነቲ ስርዓት ይኣክል ዝብሉ ኣሎ። ይኣክል ከ ንሕና በዚ ደገ ዘሎ ንዞም ኢሊት ክቋፃፀሩ ደልዩ ዘለዉ ሓይሊ ኣለና፣ ንሕና ኢና ተቃለስቲ፣ ንሕና ኢና ክንውንኖ እዚ ሃገር ክብሉ ደልዩ ኸ ይግብኦም ድዩ? እሰን እየን ሞተን ሕቶታት። ንማልባት ቴንክ ዩ ኪዳነ ሓውና፣ እዚ ደቀረብካ ናይ ሎማዓንቲ ግን ካልኣይ ግዜ መፂኻ ተተቕርበሎም ክርድኦም። ምክንያቱ ኣነ ኣደኖ ኣብቲ ደቅረብካዮ ርእሲ ብዙሕ ክቕፅል ዳሕዘኮ ነበረ ርእሲ ቀፀለ ናብ ናትካ ፐርሰናል ኣትየሞኒ ሆፍሊ ናተይ ርእይቶ እዩ እዚ። እቲ ናትካ ትበኒ መልሲ ከዓኒ ብዙሕ እቲ ናትካ ኩሉ መልሲ ዓጊበሉ እየ። ናባኻ ማይክ። ታንክ ዩ ሪያሊስቲክ። ክሻ ሕቶታት ሒዝካ መፂኻ ርእይቶኻ ወሲኽካሉ። እቲ ርእይቶ ንደሓር እባ ግደፉ በጃኹም። ክሻ ሕቶ ተሰኪምኩም ንሓርካ ርእይቶ። ክቡር ጋሻና እኮ የቐንየልና፣ እዋ፣ የቐንየለይ፣ የቐንየለይ። ሕጂ ናብ ፐርሰናል ኣይትእተው፣ ብዛዕባ ኣርእስቲ፣ ብዛዕባ ንሃገር ዝምልከት ንዛረብ እዩ ዝብል ዘሎ። ኣይ ቲንክ ሃናፂ እዩ። ደሓን እዩ ግን ዋላ እቲ ፐርሰናል እውን ድላዮም ደሓን ይበሉ። ሕጂ እቲ ሕቶ ብዛዕባይ ዘይኮነስ ብዛዕባ ህዝቢ ኤርትራ ኢለ መሊሰ እየ። ኣነ ሕማቕ ይኹን ገለ ይኹን ገለ ይኹን እዚ ንግደፎ። ናብቲ ቀንዲ ርእስትና ንኺድ። ሕጂ ካልኣይ፣ ሕጂ ናይ ሓውና መንፈስ ሕቶ ብመንፈስ ናይቲ ሕቶኡ ብቓላት ዘይኮነስ እንታይ እየ ዝሪኦ ዘለኹ? ማእከላይ ኣተኣታትዋ፣ ናይ ኣውራ ፈለግ ኣተኣታትዋ፣ ሃገራዊ ኣተኣታትዋ ኣሎ። ፖለቲካ፣ ሓደ ፖለቲካ ኣሎ። እቲ ካልእ ፖለቲካ ከዓ ጉጅላዊ ኣተኣታትዋ፣ ቀቢላዊ ኣተኣታትዋ፣ ወገናዊ፣ ኤኒቲንግ ኣተኣታትዋ። ሕጂ እቲ ኣተኣታትዋ እኮ እዩ ዘሸግር ዘሎ። ሕጂ እንታይ እዩ እቲ ሽግርና ናይ ሃገር እንታይ እዩ ወሪድና ብል ኣሎ ዝሓውና ሓቅኻ። ምኽንያቱ እታ ሃገር ኣብ ጽሑፍ ደላ እያ። እታ ኢማጂኔሽን፣ ኣብ ኢማጂኔሽንና እያ። ነዚኣ ነታ ኣብ ትጽቢትና ዘላ ኢሎም እዮም ተሰዊኦም እቶም ተጋደልቲ ተሰውኡ። እታ ኣውራጃ፣ እታ ቀቢላ፣ እታ ሃይማኖት ግን ስርቲ እያ። ሕጂ ሎያሊቲ ናይቲ ዜጋ፣ ናይቲ ኤርትራዊ ንቑል እዩ፣ ፍንጩል እዩ እቲ ውልቀ ሰብ። ሕጂ ሓደ ሓደ ግዜ ናበይ ጎይ? ናብታ እምንቲ በዓቲ። ኣየነይቲ እያ እምንቲ በዓቲ? እታ ወገን፣ እታ ሃይማኖት፣ እታ ቀቢላ። ሕጂ ነታ እምንቲ በዓትኻ ኣብ ቦትኡን ኣብ ግዜኡን ክነሳስያ ኢና። ሕጂ ኣብታ ናይ ሓባር መኣዲ ጽመድ እዩ እቲ ቃልስና ዘሎ። እሞ ተቓላጢፎም ከዓ እቶም ኤሊት ነየናይ ይጥቀሙላ? ነታ ስርቲ ቦታ ስልጣን ቀልጢፎም ክድልቡ፣ ምስ ካልኦት ክጓነፅሉ። ሕጂ እቲ ህዝቢ ግን ናይታ ውስንቲ ቦታ፣ ናይታ ውስንቲ ሃይማኖት ግን ጥቑዕ እዩ ዝኸውን ዘሎ። ብስሙ እዮም እምበሪ ንጠቕሙ ይኮኑን ዝኸዱ ዘለዉ። ሕጂ እዚ እቲ ጉጅላውነት ስኒ ኣብ ኣፍሪቃ ረእይዎ፣ ብወያነ ረእይዎ፣ ብሱዳን ረእይዎ፣ ብሶማል ረእይዎ፣ ብገለ ረእይዎ፣ ውሱን ዓመታት እዩ ዝኸይድ። እንዳደመየ፣ እንዳደመየ፣ እንዳደመየ እቲ ሃገር። ሕጂ እቲ ዝበለፀ ክፍልታት መንእሰይ በልዎ፣ ምሁር በልዎ፣ ገዲፍዎ ኸይድ ነይሩ። ክትዕ ነይሩ ኣብ ኣቢጃን ኣብዚ ቀረባ እዋን። ሕጂ ፑል ፋክተር፣ ፑሽ ፋክተር ዝብል ኣርእስቲ ተላዒሉ። እቶም ናይ ኣፍሪቃ መራሕቲ ነቶም ኤውሮጳውያን ኢሎም መመረቕና እንዳወሰድኩም ኣድኪኹምና እሞ ዝያዳ ክነምህር ገንዘብ የድልየና ኣሎ ኢሎም። ሓደ ኤርትራዊ ስሙ እንተጠቒሰ ሕጂ ኸዓ ናብ ካልእ ካይንኸይድ እንታይ ኢልዎም? ኖ፣ ኖ፣ ኖ። ንሕና ኢና ንሰጎም ዘለና ነቶም መረቕና፣ ነቶም ምሁራትና። ኤውሮጳውያን ኣይኮኑን ዝስሕብዎም ዘለዉ። ካብ ብኤውሮጳውያን ንኣፍሪቃ ዝመጽእ ገንዘብ፣ ነቲ ዝመጸ ገንዘብ ካብ ኣፍሪቃ ሰኪሞም እቶም መራሕቲ ኣብ ደገ ንጥቕሞም ዝገብርዎ በዝሕ ኢልዎም። እቶም ኤውሮጳውያን ነቲ ኤርትራዊ ሰላም ክብልዎ መጺኦም፣ እቶም ኣፍሪቃውያን ከዓኒ ኮርዮም። ሰለስተ ኣርባዕተ ወርሒ ዝገብር እየ ኣነ ዝነግረኩም ዘለኹ። እሞ ሕጂ እዚ ቀጻሊ ሕማም ስለ ዝኾነ፣ ቀዋሚ ሕማም ስለ ዝኾነ፣ እቲ ሃገርነት ኣብ ጽሑፍ ዘሎ እዩ፣ ኣብ ትጽቢት ዘሎ እዩ። እቲ ወገንነት ግን ባይታ ስለ ዘለዎ፣ ኣንተቦ ኢለ ነይረ፣ ጉጅላውያን ክሰርዑ ቀሊል ግዜ ይወስደሉ፣ ጻዕሪ የድልዮን እዩ ፖለቲካኦም ኢለ። እሞ ካብዚ ክንጥንቀቕ መታን እዩ እቲ ጎድናዊ ስርርዕ ነዚ የገልግል። ትኹላዊ ስርርዕ ነዚ ኣየገልግልን እዩ። እኹል ትኹላዊ ስርርዓት ኣለና ናይ ውድባት። ሕጂ ናይ ኣውራ ፈለግ ኣተኣታትዋ ማለት እንታይ ማለት? ኣብ ክንዲ ብሑጋ ድኣትዉ። ስርርዕ ናይ ዋሽንግተን ሕጂ ናይ ሑጋ እዩ፣ ናይ ጉጅለ ጉጅለኻ መን ይሰምዓ። ንካናዳ ሕጂ ክሰርዕዋ ከለዉ ንውሱን ሰባት እዮም፣ ኣብ ከተማና ሕጂ ንውሱናት ሰባት እዮም ዝድውሉ፣ ንኩላህና ኣይብሉን። ሕጂ ንኩሉ ዘገልግል ፖለቲካ ስለ ዘይኮነ፣ ህግደፍ ሕማቕ ስለ ዝመሃረቶም፣ ህግደፍ ዝገበርካ ጌርካ ንጉጅላዊ ጥቕምኻ እንታይ ተዋህልል፣ እሱ እዩ እቲ መትከል። That's why ናይ ዓዋሉ ውድብ ድበሉ ኣብ ደረጃ ዓለም ብደረጃ ገለመለ። ሕጂ ጸይቂ፣ ናይ ጸይቂ ኣብነት፣ ናይ ጸይቂ ስሩዕ ጋንግ እዩ እዚ ውድብ እዚ። እሞ እዚ ሓውና ሕጂ ናይ ብሓቂ እንታይ መስለኩም፣ እታ ስትራቴጂ ዝበልክዋ ኣልዒልዋ። ንኣብነት ኢሉ ኣብ ኣኽላባት ጽሒፎም ይኣክል ዝብል ይሰዱ። ኣብ ኣእዱግ ፅሒፎም ይሰዱ። ሕጂ እዚኣ ሓንቲ ጥበብ እያ፣ ሓንቲ ተባላሓቲት ነገር እያ። ኣብ ዩጋንዳ ብቀዳማይ እንታይ ኣብነት ኣቕሪብና ነርና? ክቃወሙ ከለዉ ብጥይት ስለ ዝቐልብዎም ስኒ ኣብ ባህሊ ናይ ዩጋንዳ ንዓባይ ሰበይቲ ጥራሓ ምርኣይ ነውሪ እዩ። እሞ እተን ኣንስቲ ከይደን ጥርሐን ወፂአን ሰላማዊ ሰልፊ ፖሊስ ሰዲዶምሎም። እቲ ፖሊስ ንዐን ምስ ረኣየ እቲ ናይ ፖሊስ ሓይሊ ተመሊሱ። ሕጂ ኣብ በቦትኡ ከከም ኩነታቱ ብብልሒ እዚ ሓውና ደምፅኣ ኣላ። ሕጂ ነዘን ምኽላባት ለጢፍካ ምስዳድ ናይ ብሓቂ ክሪኤቲቭ እያ። ኣብ ፓሪስ ኢልና ሰላማዊ ሰልፊ ናይ ቀረፅ ረብሪቦም ስኒ ሓደ እዋን እንታይ ተባላሒቶም ኣብቲ ቀንዲ ፅርግያ ኩሎም እቶም ህዝቢ ኣሳእኖም ኣብኡ ገይሮም። ሕጂ ፖፕ ፍራንሲስ ከዓ ኣነ እውን ኣብኣ ክገብር እየ ሳእነ ኢሉ ኣንጊሃ እታ ከተማ ትስእ ተበለት እቲ ፅርግያ በሳእን መሊኡ። ሕጂ እዚ ሓደ መልክዕ ናይ ተቃውሞ እዩ። እሞ እቲ ብዝሓሰረ ክሳራ ዝለዓለ ኣድማዕነት ዘለዎ ኣገባባት ክምህዝ እዚ ሓውና ሕጂ ናይ ውሽጥን ናይ ደገን ከመይ ነኣሳስሮ ኢሉ። እዚ እቲ በሊሕ ሕቶ። ነዚ ኢና ከነፅንዕ ዘለና። ባህልና ነፅንዕ፣ ኩነታትና ነፅንዕ፣ ሓያልነት ናይ ህግደፍ ንርኢ፣ ድኽመት ናይ ህግደፍ ንርኢ፣ ናይ ህዝብና ኩነታት ንርኢ። ብኡ መሰረት ከመይ ገይሩ ይልሕም እቲ ተቃውሞ። ሕጂ ንሕና ግን ገና ሰኒፍና ኢና ዘለና። ናይ ደገ ናይቲ ነፃ ዘሎ ህዝቢ ክንሰርዕ ዘይከኣልና ናብቲ ሕጂ እቲ ድኽመታትና ከመይ ጌርና ቀልጢፍና ንኣልዮ ነልግሶ። መን ቁኑዕ መን ጉጉይ ኣይኮነን እቲ ሕቶ። እቲ ሕቶ ከመይ ጌርና ካብ ጌጋ ኣልጊስና ብቁኑዕ ተኣሽሙ ንገብሮ እዩ። እሞ እዚ ብጣዕሚ ሃናፂ ርእይቶታት እዩ። ሕጂ ማእከላይ ኣተኣታትዋ ነፍሲ ወከፍናሲ ከመይ ገይረ እታ ኣነ ዝሓስባ እታ ኣነ ኣካያይዳ እታ ስርርዐይሲ ንኩሉ ኤርትራዊ ኣብ ክንዲ ተዋስኖሲ ተሳስዮ። ብኮታ ኣይኮነን። ገለገሊኦም ሕጂ ብኮታ ስቕ ኢሎም ሓደ ካብቲ ሓደ ካብቲ እዚኣ እዛ ሽጣራ እዚኣ ቀደም ተወዲኣ እያ። ብጉጅላዊ ስርርዕ ናይ ፖለቲካዊ ውድባት ኤርትራ ኩሉ ርኢናዮ ኢና። ዘይረኣናዮ ሃገራዊ ኣከያይዳ፣ ሃገራዊ ምትእስሳር። ስለዚ እየ ከዓ ብሓንቲ ቃል ፍሽለት ሃገራዊ ሓይሊ እዩ ዝበልኩዎ። የቐንየለይ። ማይክ ፍሪ። ታንክ ዩ፣ ታንክ ዩ። ስማዕ ኩሉ ተስፋ ገብር፣ ዴሞ ቪዥን ተዘይተጋግየ ኣብ ሪጋ ዘሎ። ስማዕ ኣለኹ ዶ? ኣይ፣ ስማዕ ኩሉ ዴሞ ቪዥን። መርሓባ ወዲ ማርያም ኣስመራ። መርሓባ፣ እንቋዕ ደሓን መጻእካ ወዲ ማርያም ኣስመራ። ዴሞ ቪዥን ኣለኻ ዶ? ዴሞ ቪዥን። መርሓባ ወና ሓድነት። ዴሞ ቪዥን ሓዛ ሓውና። ሰላም፣ ሰላም፣ ሰላም ክቡራት ኣሕዋት። ስማዕ እንተልየ ምልክት ሃቡኒ፣ ምልክት ሃቡኒ። Thank you, thank you ሓይሊ መንእሰይ። Thank you ሕድሪ ጀጋኑ። As usual ከም ልሙድ ኣዝዩ ጠቓሚ ዝኾነ ኣገዳሲ እዋናዊ ክትዓት ብምእንጋድ እተካይድዎ ጻዕሪ ደጊመ ደጋጊመ ከምቲ ኩሉ ግዜ ኣብዚ ክቐርብ ከለኹ ዘመስግኖ፣ ሕጂ እውን ክብ ዝበለ ምስጋናይ ከቕርብ ኣፍቅዱለይ። ካልኣይ ድማ ንጋሻና ከምኡ ንኩሎም ኣብዚ ሩም ዘለዉ ተኸታተልቲ ናይዚ መደብን ዋላ ኣብ ግዳም ኮይኖም ዝሰምዑን እውን ምስጋናይ ከቕርብ ወይ ድማ ሰላም ክብል እፈቱ። ሰላም ሰላም ክቡር ሓው ኪዳነ ሓጎስ፣ ከመይ ትኸውን? ኣሲሄል ብጻዕ ኣምላኽ እየ ዝዛረብ ዘለኹ። እሞ መጀመርያ ክብ ዝበለ ብጻዊ ናይ ገድሊ ማለት እዩ ሰላምታይ ከቕርበልካ ደስ ይብለኒ። ናይ ገድሊ ናይ ሜዳ ዝጠቐስካዮ ብዙሕ ነገራት እንድዩ፣ ብዙሕ ነገር ከዓ ብሓባር እንዲና ሓሊፍናዮ። ስለዚ ንሱ መጀመርያ ክዝክር ደስ ይብለኒ። ስዒቡ ናብዚ ናይ ሎማዓንቲ ርእስቲ ሒዝካ ኣቕሪብካ ዘለኻ ኣገዳሲ ኣርእስቲ ብዝመስለካ ንትኣምነሉ ምቕራብካ ከመስግነካ ፈቱ። ግን ኣብቲ ዝቐርብ ነጥብታት ኣገደስቲ ዝኾኑ ዓበይቲ ሕቶታት ኣለዉ። ነቶም ሕቶታት ከዓ ብክፉት ልቢ ክትቅበሎምን ክትምልሰሎምን ከዓ ምሕፀነካ ማለት እዩ። ናብ ነዊሕ ተኣኻትሎ ከይኣተኹ፣ ምክንያቱ ኣብቲ ናይ ርእይቶ ግዜ I hope ግዜ ረኺበ ምስቲ ኩሉ ዘሎ ኩነታት ብዛዕባ ዝበልካዮ ብምሉእ ነዊሕ መልሲ ዘድልዮ ጉዳያት እኳ እንተሎ፣ ግን ሕጂ ናብቲ ሕቶ ናይ ሕቶ መድረኽ ስለ ዝኾነ እቲ ሕቶ ናባኻ ዘቕንዖ ዘለኹ ዝስዕብ እዩ። ቀዳማይ ብዛዕባ ህዝባዊ ናዕብን ብዛዕባ ምንቅስቃስ ይኣክልን ብዙሕ ተዘሪቡ ይዝረብ ኣሎ። ኣገዳሲ ርእስቲ ስለ ዝኾነ ህዝባዊ ምንቅስቃስ ከምኡውን ኩሉ እቲ ፖለቲካዊ ምንቅስቃስ ኣብ ይኣክል ዓሲሉ ነቲ ኣረመኔ ስርዓት ሓንሳብን ንሓዋሩን ንምልጋስን ፍትሓዊ ዲሞክራሲያዊ ስርዓት ብህዝቢ ዝውነን ህዝባዊ ልኡላውነት ዘረጋግፅ ስርዓት ንምቋም ከዓ ፃዕርታት ክኸይድ ኣሎ። ኣብዚ ሕጂ ግደ ውድባት፣ ግደ ፖለቲካዊ ምንቅስቃሳት፣ ግደ ሲቪክ ማሕበራት፣ ግደ ህዝባዊ ምንቅስቃስ ከዓ ከም ፖለቲካዊ ህዝባዊ ምንቅስቃስ ከምኡውን ኣገደስቲ ውልቀ ሰባትን ትካላትን ኣብዚ ጉዳይ ዝፀሚዶም ይሰርሑ ምህላዎም ርዱእ ነገር እዩ። ልዕሊ ኩሉ ከዓ ዓለም ለኻዊ ተበግሶ ንምድንፋዕ ህዝባዊ ምንቅስቃስ ኩሉ ግዜ GI ተባሂሉ ዝጥቀስ ንስኻ ድማ ደጋጊምካ ተልዕሎ ዘለኻ ኣብዚ ሩም እዚ ብዙሕ ግዜ ተመላሊሱ መደባቱ መደብ ትግባሪኡ ፍሪኩወንትሊ ኣስክድ ሕቶታቱ ኣነፂሩ ስለ ዘቐመጠ ንኩሉ ሰማዒ ብዛዕባ GI ኣብ ስኒትና.com ከምኡውን ኣብ erigieg.com ከይዶም ንኩሉ ሰነዳቱ ክሪኡን እቶም ዝረኣይዎ ክዳይ ግዜ ክሪእዎ እቶም ዘይረኣይዎ ከዓ ፀቢቖም ክፍትሽዎ እላቦ። ሕጂ ካብዚኣ እታ ደጋጊምካ ተልዕላ ዘለኻ ብፍላይ ከዓ ውድባት ኣየድልያን እየን ኢሎም። ሕጂ ብዛዕባ ጀ የዛረብ ዘለኹ ካልኦት ኢሎም ኣይበሉን ኢለ ክማጎት ኣይክእልን እየ። ብዛዕባ GI ግን ኣነፂረ ክዛረብ እየ። GI ህልውና ውድባት ይኣምን ጥራሕ ዘይኮነ ውድባት ክዕንብባ እዩ ዝኣምን። ስለ ዝኾነ ከዓ ንውድባት ቅድሚ ኩሉ ቅድሚ ሕጂ ዳርጋ ብተገይሩ ዘይፈልጥ ኣገባብ ንኩለን ውድባት ናይ ክብሪ ደብዳቤ ልኢኹ ነዚ ዝግበር ዘሎ ስራሕ ናይ ምጥርናፍ ናይ ህዝባዊ ምልዓል ህዝባዊ ምንቅስቃስ ንምሕያል ግዲአን ክገብራ ዋና ተዋሳእቲ ከዓ ክኾና ብኣባላተን ተማሕፂኑ እዚ ሰነድ እዚ ፓብሊክ ዶኪመንት እዩ። ስለዚ ብሕፅር ዝበለ ዘራርባ ታሕቶ ናባኻ ትመፅእ ውድባት ኣየድልያን እየን ውድባት ካይንድ ኦፍ ኣረግቶት ዶ ገለ ዶ ዝብሉ ቃላት ባዕልኻ ተምፅኦም ዘለኻ ቃላት ካበይ ረኺብካዮም? ኣበየናይ ሰነድ ናይ GI ኣንቢብካዮም ትብል ሕቶ እያ። እዚኣ ቀዳመይቲ እያ። ካብኡ ናበይ ክኸይደ ናብቲ ካንሰፕት ሒዝካዮ ዘለኻ ቬሪ ኢንትረስቲንግ ካንሰፕት እዩ። ብፍላይ ከዓ ንጋባእ ካብ ታሕቲ ንላዕሊ እዩ ዝኣምን ኢልካ ቃልካ እዩ። ኣብ ፅሑፋትኩም እውን ዝረኣኽዎ መስለኒ። ግርም GI እውን ካብ ታሕቲ ንላዕሊ እዩ። ካልኦት ብዙሓት ሓድነት ኤርትራውያን ንፍትሒ፣ ህዝባዊ ምልዓል ኤርትራውያን ንፍትሒ፣ ካልእ ምንቅስቃሳት ኣብ ተመሳሳሊ ፅምዶ ብተመሳሳሊ ኣገባብ ዝሰርሓ ትካላት ብዙሓት እየን። እዘን ትካላት ወይ ድማ እዘን ኣካላት እዚኣተን ኣብዚ ጉዳይ እዚ ናይ ሓባር ርእይቶ ኣለወን። በቲ ስኻ ተቕርቦ ዘለኻ ትንተና ግን ካብ ታሕቲ ንላዕሊ ግን ጋድማዊ ጥራሕ ከዓ ትብል ኣለኻ። ጋድም ንላዕሊ የብላን ክብሪ ሓው። ጋድም ጋድም እያ፣ ፍላት እያ፣ ዋላ ሓንቲ ይብላን ንላዕሊ ትኸይድ እያ። ሕጂ እንድሕር ካብ ላዕሊ ንታሕቲ ኮንካ ትብል ዘለኻ ኣበያ ዘላ እታ ላዕሊ ወይ ከመይ እያ ትመፅእ ዘላ እታ ላዕሊ? በቲ ኣገላልፃኻ ካብ ታሕቲ ንታሕቲ ኣብ ታሕቲ እያ ትብል ዘላ። ክሊር ክትኮነሉ ነዚ ገዛ ኣብ ከተማ ጥራሕ ኣብኣ ደው በሉ። ዲሞ ክቡር ሓው ፅቡቅ እኳ ብላታ ሕቶ ሪጋ ብዙሕ ስለ ዘሎሲ I have tons of questions። ብዙሓት ሕቶታት ሕቶታት ከቕርቡ ፀኒሖም እዮም። ኣነ ከዓ ተመሊስካ ክትሓቶ ትኽእል፣ ድሓረይ ከዓ ኣብ ርእይቶ ከዓ ክትዛዝሞ ትኽእል ኢኻ። ኣሕፅር ኣቢልካ ፆሚካ። I agree with you። ኣነ ክሓትት ከለኹ እቲ ዝሓቶ ሕቶታት ኣብ ኣርእስቲ እዩ ዘሎ። ሓደ ካልኣይ 10 ሕቶ ዝሓተቱ ሰባት ኣለዉ። ሕጂ እንታይ ሽሙ መግለፂ ጌርካ ደሓን ኣሕፅር ኣቢልካ ደሓን። ሕራይ፣ thank you ክብርቲ ሓፍቲ። I will። ምክንያቱ ሕጂ ፌስ ቱ ፌስ ንገጥም ኣለና ምስ ኪዳነ። ቅሩባት ኢና ከዓ ክንገጥም፣ ፀገም የለን ክቡር ሓው። ንኽብረካ ኢና ከም ሓውና ከም ብፃይና። ግዴኻ ነኽብሮ ኢና። ኣይ ሆፕ ረሲፕሮካል ክኸውን ግን እዚ ሓደ ሸነኽ ምክብባር ስለ ዘየሎ ከምቲ ነኽብረካ ክተኽብረና ንዕድመካ። ስለዚ ናብ ታሕቲ ናብ ታሕቲ ብታሕቲ ትብላ ዘለኻ ኣብ ከተማ ጥራሕ ተሓፂሩ ይተርፍ ትብላ ዘለኻ ትካል ኣይኮነን ትብላ ዘለኻ ካብ ታሕቲ ንላዕሊ ትበሃል ዘላ ብፕሪንስፕል ትሃርማ ኣለኻ ማለት እዩ። እዛ ጉዳይ እዚኣ ኣነፂርካ ክትምልሳ ከድልየካ እዩ። እያ እታ ካልኣይቲ ሕቶይ። ብፍላይ ሕጂ ናበይ እያ ትኸይድ እዚኣ? ትካል ኣይኮነን ኢኻ ኢልካዮ። ህዝባዊ ማዕበል፣ ህዝባዊ ምንቅስቃስ፣ ህዝባዊ ባይቶታት ትካል ኣይኮነን ዝብል ዘረባ ኣቕሪብካ ኣለኻ። ጽቡቕ። እንታይ ማለት እዩ ትካል ኣይኮነን? እንታይ ደኣሉ? ክቡር ሓው፣ ሕጂ እውን እንታይ ሽሙ ትገብር ኣለኻ? ባዕልኻ ሓቲትካ ባዕልኻ ትምልስ ኣለኻ። ኣነ ሓቶ እየ ዘለኹ፣ ክብርቲ ሓፍቲ፣ ሓቶ ኣለኹ። ዕድል ሃብኒ፣ እዚ ገዛ ይመሃር ኣሎ፣ ሰሚዕዎ ኣሎ። ኖ፣ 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 ሪጋ እኮ ኣሎ። ሕቶታት ኣገዳስነት ኣለዎ። ስለዚ ሓትት ኣሎ ክብርቲ ሓፍቲ እዚኣ። በዚሑ ለኣኑ ምስ መግለፂ መረዳእታ ትህብዎ ዘለኹም ምስ ሕቶ ርእይቶ ስለ ዝሕወሶ ዘሎ ይነውሕ ስለ ዘሎ እያ ሓፍትና፣ ሓቃ ከኣ እያ። እቲ ሕቶ ዳይሬክት እቲ ሕቶ እንድሕር ቀሪቡ ደሓር ነቲ ርእይቶ ምስቲ ናይ ርእይቶ ግዜ መታን ክስታይ ክኸውን ካብኡ ካብ ምባል እያ እሞ ድሕር ጽሙቕ ጽሙቕ ኣቢልኩም ኣቕሪብኩሞ ኣብዚ ቅድሚ ዝነበረ እውን ቅድም ገለ ሕቶታት መሊሶም። ጸገም የለን ክቡራት ኣሕዋት፣ ጸገም የለን። እቲ ዘቕርቦ ዘለኹ ነጥብታት ዝተተሓሓዘ ስለ ዝኾነ እቲ ሕቶ ትካል ኣይኮነን ምባል፣ በንጻሩ ካብ ታሕቲ ንላዕሊ ኢና ንኣምን ምባል፣ ብዘይ ትካል ብፍንጡሕ መንገዲ፣ ትካል ሓደ ዝተወደበ ነገር ማለት እዩ። ዝተወደበ ነገር፣ ዘይተወደበ ነገር ክዕወት ይኽእል ድዩ? ስለዚ እዚ ተገራጫዊ ዶ ኣይኮነን ትብል እያ እታ ቀጻሊት ሕቶ። ካብኡ እንታይ ክመጽእ? ኣብ ባይቶ ይኣምን እየ ኢልካ። ጽቡቕ። ዓለም ለኻዊ ተበግሶ ይኹን ህዝባዊ ምንቅስቃስ ኣብ ባይቶ ይኣምን፣ ባይቶ ኸዓ ኣብ ከተማ እዩ ስሩ። መሰረት እቲ ድልዱል ስልጣን፣ እቲ ሓይሊ፣ እቲ ምንጪ ኣብ ከተማ እዩ ኢሉ እዩ ዝኣምን። እዚ ኸዓ ካብቲ ባህልናን ካብ ናይ ሕብረተሰብና ባይቶ ዓዲ ዝብገስ እዩ ዝብል እዩ ጽሑፋትና፣ ኣስተምህሮና፣ ርእይቶና፣ ስራሕና ብምሉእ። ስለዚ እቲ ስልጣን ኣብቲ ባይቶ እዩ ዘሎ፣ ኣብቲ ባይቶ ዓዲ። ግን እቲ ባይቶ ዓዲ ከም ትካል መጠን ወከልቲ፣ ኣካየድቲ፣ ተቖጻጸርቲ ክምድብ ኣይክእልን ድዩ? ክልእኽ ኣይክእልን ድዩ? እንድሕር እወ ኮይኑ፣ then okay፣ ናይ ከተማ ጉዳይ ዘካይዱ እንድሕር ክልእኽ ኮይኑ፣ ናይ ሃገር ጉዳይ ዘካይዱ፣ ብዓለም ለኸ ደረጃ ድዩ ብዞባ ደረጃ ዝለኣኹ ሰባት ከ ክልእኽ፣ ምስቶም ካልኦት ከኣ ተኣሳሲሩ ሓደ ድምፂ ክኸውን እንታይ ጸገምካ? ክተብርሃ ኣለካ ነዚኣ። ምኽንያቱ ተቕርቦ ዘለኻ ዲፊውዝድ ዝኾነ ናዕቢ ዝበሃል ካይንድ ኦፍ ናይ ኣባትር እምባጋሮ እንታይ ውፅኢት ክህልዎ ይኽእል? እዚኣ ቀጻሊት ሕቶ እያ ማለት እዩ። ኦኬ በል። ካብዚኣ ዝያዳ ክምለስ ይኽእል እየ። ነዚአን ከብርሀን እንድሕር ደሊኽዮ ኣነ ክምለስ። ዓበይቲ ሕቶታት ኣለኒ። ሕቶታት ክቐርብ እንድሕር ደኣ ኣብዚአን ደው ኣብል ኢልኩምኒ ክምለስ። ሕራይ፣ ሕራይ፣ ሪጋ ተመለስ ካልኣይ ሪጋ ኣሎ ቀዳምነት። ድሓር ከዓ ተወሰነ ሰዓት ስለ ምስኡ ተረዳዳእና፣ ድሕር ኣብ ከምኡ ፍርቂ ሰዓት መግለፂ ክንህብ፣ ፍርቂ ሰዓት ክንሓትት ኮይና፣ ሓንቲ ከይተምሃርና ካብቲ ሒዝናዮ ዝመፀና ርእሲ ክንገልል ንኽእል ኢና ማለት እዩ። እሞ ክውድእ ኣነ እንድሕር ደኣ ኣፍቂድክለይ፣ ኣነ ሕጂ ኣለኒ ሕቶታት፣ ግን ካብዚ ሄሎ? ሪጋ ሕዝ ካልኣይ፣ ሪጋ ሕዝ ካልኣይ፣ ካልኣይ። ናባኻ። ኣውዲቓትካ ኣላ። እቲ ጸገም እንታይ ድዩ? ንስኹም ፍርቂ ሰዓት መግለጺ ክትብሉ ኮይንኩም ሲ፣ ዋላ እቲ ጋሻ ከማን ኣብ ምንታይ ክምልስ ክርድኦ ኣይክእል እዩ። ስለዚ እቲ ሕቶታት ጽሙቕ ኣቢልኩም፣ ኣሕጽር ኣቢልኩም ተምጻኹሞ፣ እሱ እውን ኣሕጽር ኣቢሉ ክምልሰልኩም ይኽእል እዩ። ፕሊዝ፣ ርእይቶን ሕቶን ኣይትሓዋውስዎ። እዚኣ እታ ቀጽል ዶ ክቡር ኣድሜን፣ ክብርቲ ኣድሜን? ኦኬ፣ ሲሄል፣ ንስኻ እውን ሰላም ምስ ፍትዋት ስድራ ቤትካ። ሰላምታኻ ይጥዓም። ናብቲ ሕቶታት ሕጂ ክኸይድ፣ እቲ ክትዕና ብኽብሪ ብምክብባር ኢልካዮ፣ ምስ መእተዊኻ ከዓ እሰማማዕ ኣነ። ሕጂ ሓደ ግደ ውድባት ኣየድልን ትብሉ ኢልካና እሞ ኣበይ ኢኻ ርኢኻዮ? ጥቒሰ እኮ እየ እዚ መሊሰ እኮ እየ። ኣብታ ግደፍ ዶ ግደ ውድባት ግደ ግደ ሲቪካዊ ማሕበራት ፓራለል ስርርዓት ሚስኮንሰፕሽን እዩ ክብል ከሎ ብሬድዮ ደረጃ እንታይ ማለት ድዩ? ክልተ፣ ግደ ውድባት ኣየድልን ስኒ መግለፂ ሂቦም እኮ እዮም ሰሎሞን ሃብቶምን ተስፋ ሂወት ገለ ሽሞም ኣብ ሬድዮ ኤረና ተሲኦም እኮ ከም ጉጉይ ገይሮም እዮም ዝገልፅዎ። እሶም ዝኣምንሉ ዘይኮነ ግን እዞም ናይ ኣረግቶት፣ ናይ ውድባት፣ ናይ ገለመለ ኢልካ ምስፋዕ እዚ ኣቢሉ እዩ። ኣብ ዝተፈላለየ ፅሑፋትን ዘረባታትን ናይ ዶክተር ኣርኣያ ብግልፂ ኩሉ ኣብ ትሕቴና ይወደብ ዝዓይነቱ እዩ እቲ ዘረብኡ። ካልእ GI ካብ ታሕቲ ንላዕሊ፣ ካብ ታሕቲ ንላዕሊ ከም ጭርሖ የስ፣ ብግብሪ ከዓ ይግምጥሎ ኣሎ። ሕጂ ብጭርሖ ደኣ ዓወት ንሓፋሽ እኮ ኢሉ ህግደፍ፣ ብግብሪ ግን ርኢናዮ። ወያነ እኮ ዲሞክራሲያ ኢላ፣ ብግብሪ ግን ርኢናዮ። ሕጂ እቲ ካብ ታሕቲ ንላዕሊ ዝብል ምሳና ትሰማማዕሉ ርእይቶ ትኹላዊ ስርርዕ ኣህጉራዊ ሃገራዊ ብምግባር ናብ ፖለቲካዊ ውድብ ይቕየር ኣሎ ኢና ንብል ዘለና። እቲ ጋድማዊ ዝብል ከዓ ካብ ታሕቲ ንታሕቲ እምባጓሮ ገለ ኢልካ ቁሩብ ዲቤት ጌርካዮ፣ እታ ባይቶ ፎረም እያ፣ ዲሞክራቲክ ፎረም እያ፣ መድረክ ኣብኡ መፂኦም ኤርትራውያን ስርዕቲ እያ። ግን ስርዕቲ እንታይ ማለት እዩ? ኣወሃሃዲት ሽማግለ ኣለዋ፣ ተሓዝ ገንዘብ ተድልያ፣ ገለ ተድልያ፣ ስርዕቲ እያ እታ ባይቶ ንምምሕዳር ዝኣክል ማለት እዩ። ሕጂ ንሕና እንታይ ኢና ንብሎም? ንኣብነት ከምዚ ወከልቲ መሪሕነት ኣይና ኣወሃሃዲት ሽማግለ ኢና ንብሎም። ተዋህድ ነቲ ዘሎ ቃልሲ ቸር ትገብር፣ ኣኼባታት ትፅውዕ። ሕጂ ብደረጃ ዓዲ፣ ብደረጃ ባይቶ፣ ብደረጃ ከተማ ወይ ስራዕ ኣይሰራዕ ኣይብልናየን። መታን ከብል ናብ ካልእ ከተማታት ክኸይድ ከሎ ከዓ ጋድማዊ፣ ንሕና ምስ ቶሮንቶ፣ ቶሮንቶ ምስ ለንደን ይተኣሳሰር። ናይ ሃገር መሪሕነት ኣህጉራዊ መሪሕነት ኣየድልን እዩ ኢና ንብል። ሕጂ እታ ባይቶ እምባጓሮ ኣይኮነን ተኣኪባ ናታ ውሳኔታት ትውስን፣ ኢንደፐንደንትሊ ከዓ ንህግደፍ ትቃለሶ። ስሩዕ እዩ እቲ ኣተሃላልዋ። ካልእ ንኡስ ትኹላዊ ስርርዕ ዘካይዳ ናይ ፍሉጥ ታስክ ከዓ ይህልዋ፣ ሎካል ድየን ሬጂናል ድየን። ካብዚ ንላዕሊ ብሃገር ደረጃ ብኣህጉራዊ ደረጃ እንድሕር ከይዱ ግን ሕቶ ውክልና፣ ሕቶ ዓቕሚ፣ ሕቶ ሕጋውነት፣ ሕቶ ምዝራቕ ናይ ተኣሽሙ ልክዕ ፖለቲካዊ ውድባት ይኾና ኣለዋ ማለት እየን። ብኣህጉራዊ ደረጃ እንድየን ተሰሪዐን። EPDP ኣብ ሙሉእ ወፃኢ ድዩ ኣብ ውሽጢ ድዩ ስርርዕ ኣለዋ። እንታይ እቲ ፍልልይ ደኣ ምስቲ ካልእ? እዚ እምባጓሮ ኣይኮነን። ህዝባዊ ናዕቢ ንውሱን ታስክ እዩ ዝኸይድ፣ ንውሱን ዕላማ እዩ ዝኸይድ። ትካል ኣይኮነን ድዩ ኣይኮነን? ትካል ኣይኮነን፣ መድረኽ እዩ። ኢንስቲቱሽን ኣይኮነን፣ ቀዋሚ ተደላይነት የብሉን። ቢዝነስ ቀዋሚ ተደላይነት ስለ ዘለዎ ትካላዊ ስርርዕ፣ መንግስቲ ቀዋሚ ተደላይነት ስለ ዘለዎ ትካላዊ ስርርዕ ቨርቲካል እዩ። ግን ተመሪፁ እዩ ዝመፅእ። ካብ ላዕሊ ንታሕቲ ክብለና ክእል እዩ መንግስቲ። ኢሳያስ ካብ ታሕቲ ንላዕሊ ክብለና ክእል እዩ። ዝኾነ ፖለቲካዊ ስርርዕ ካብ ታሕቲ ንላዕሊ እዩ ቆይሙ። ዲሞክራቲክ ሴንትራሊዝም ናይ ኮሚኒዝም ሕጂ እቶም ላዕሊ ዘለዉ ድላዮም፣ እቲ ታሕቲ ዝሰርዕዎ ዘለዉ ርእይቶታቶም መስደዲ እዩ። ሕጂ ብግብሪ እኮ ርኢናዮ፣ እቲ GI ስሩዓት ኣለውዎ፣ ሓለፋ ኣለዎ ኣብቲ ምንቅስቃስ። ንውሱናት ኤርትራውያን እዩ ዝሰርዕ፣ ዳሕራይ ናይ ህዝቢ ከምስሎ ይኸይድ። ሕጂ ሌጂቲማሲ ልክዕ ንውድባት ንገለመለ ንኩለን ተኪእወን እዩ ዝኸይድ ዘሎ። ሕጂ እቲ ግብራዊ ኣካያይድኡ፣ ዘይፍትሓዊ ኣካያይድኡ፣ ናይ ሕልና ቀይዲ ዘይምህላው፣ ሕጂ ኣይዲ ንበይኑ ደሎስ ገሊኦም ትንሳኤ ዝበሃል ውድብ ኣለዉ እብሉ፣ ገለ ገለ እብሉ፣ መዓት ምትእስሳራት፣ ዘይፍሉጥ ምትእስሳራት እዩ። ሕጂ ብክብሪ፣ ከምቲ ብክብሪ ዝሓተትካኒ ሓው ሲሄል፣ ብክብሪ ከዓ ምልሰልካ ኣለኹ። እዚ ናይ ባይቶ ናይ ዋሽንግተን ናይ GI ፕሮዳክት ተኮይኑ ከም ዝፈሸለ ነግረካ ኣለኹ። ነዚ ዝሰምዕ ከም ዘየለ ውሱናት ሰባት ክሰምዑኹም ይኽእሉ እዮም። ንሕና ክንሰምዖ ከም ዘይኮንና እረጋግፀልካ። ካልእ ናይ ነሰሲቲ ሕቶ ልዒልና ኢና። ናይ ነሰሲቲ እንታይ ክገብር? ደረጃ ዓለም ተሰሪዑ? ደረጃ ዓለም ዝተሰርዑ ኣለውና እንዶ? ስሩዓት ውድባት ኣለውና እንዶ? ስሩዓት ሲቪክ ማሕበራት ኣለውና እንዶ? ሕጂ ኣብቲ መጽናዕቲ ሰነድ ኢልኩም ዘቕረብኩሞ ናይ ቁም ነገር ዘረባ ኣብኡ የለን። እንታይ ኢና ሰሚዕና? ናብ ኤረና ዝቐረበት ጽሕፍቲ ብዶክተር ኣርኣያ ዝሰማዕኩም እንተኾይና፣ ብውሕሉል ኣገባብ ኩ ግበሩ ትብልዎም ነቶም ናይ ውሽጢ። እዚ ድቲ መምርሒ? ገንዘብ ክንረክብ ትብሉ፣ ገንዘብ መን ክበኩም? ሓደ ትስእ ኢሉ ሕያዋይ ሓታቲ ብኣኽብሮት ይብለካ፣ ሓው ሲሄል፣ ዋ፣ ወያነ ኮራፕት ተገበረቶም ከ ይብል፣ እንታይ ክትብሎ ኢኻ? ምኽንያቱ ወያነ ድኽምቲ ኤርትራ እዮም ዝደልዩ። ዝኾነ ይኹን ምፍሕፋሕ፣ ዝኾነ ይኹን ንኡሳን ጉጅለታት ንዕአን እዮም ፋይናንስ ዝገብሩ። ሕጂ ገለገለ ኣባላት እውን ኣብቲ ህዝባዊ ናዕቢ ጂኦፖለቲክስ እዩ ገለ ንወያነ ክንጥቀመላ ኣለና ብሉ ኣለዉ። ናይ ስመር ዶ ናይ ገለ መለ ዶ ዘርቁታት ኣለዎ እቲ ህዝባዊ ናዕቢ። ሕጂ ካብዚ ኩሉ ሓጢኣታት ከነልግስ ንደሊ ኣለና። እታ ጉባኤ እታ ናህና ኣብ ኦታዋ ዘላ ሕጂ ባይቶ ንቋጻጸር ኣለና። መን እዩ ሓድሽ መጺኡ፣ መን እንታይ ይገብር ንፈልጥ፣ መን ዓቕሚ ኣለዎ፣ መን ዓቕሚ ዘይብሉ ንፈልጥ። ካብ መጀመርያ እኮ ኢኹም ሓው ሲሄል ግሎባዊ ግሎባዊ ኢልኩም። ሓው ሲሄል ግሎባዊ ናይ ምንቕቓሕ ሽማግለ ከተውፅኡ ትኽእሉ ኢኹም። ምንቕቓሕ እዩ ስራሓ። ከተማ ከተማ እንዳኸደት እምበር እዞም ባይቶ ዶ እዞም ገለ እዚ ስርርዕ እዚ መን ፋይናንስ ክገብሮ እዩ? ኣነ ሕጂ ከዋፅእ ትፅበየኒ ኣለኻ? ካልኦት ደቂ ኦታዋ ከዋፅኡ እዮም? ብተግባር ንዘራረብ። እንድሕር ንሱ ከድምዕ ኮይኑ፣ እንድሕር ሓደ ፖለቲካዊ ስርርዕ ንግበር ትብሉ ኮንኩም፣ እቲ ፖለቲካዊ ስርርዕ ገንዘብ የድልዮ እኮ እዩ። ተኸፊሎም እኮ እዮም ዝሰርሑ እቶም ናይ ካልኦት ውድባት። ነዚ ገንዘብ ዘዋፅኣሉ የለን። ብተግባር ክነግረካ፣ ኣሰራርዕኡ፣ ኣካያይድኡ ኩሉ ሃገራዊ ስለ ዘይኮነ፣ ናይ ውክልና ሃጓፋት ስለ ዘለዎ፣ ኣድላይ ስለ ዘይኮነ፣ ብመሰረቱ ዘየድላይ ከዓ ዘየድላይ ውፅኢት ይድህብ። ትካል ኣይኮነን። እወ፣ ህዝባዊ ናዕቢ ትካል ኣይኮነን። ትካል ቀዋሚ ድላይነት ኣለዎ። ትካል ቀዋሚ ስርርዕ ኣለዎ። ትካል ቀዋሚ ዕላማ ኣለዎ። ህዝባዊ ናዕቢ ንህግደፍ ከልግስ ዝተሰርዐ እዩ። ብከተማ ደረጃ እኹል ስርርዕ እዩ። እዚ ንባዕሉ ትካላዊ እዩ። ወቲኮል ትኹላዊ እዩ። ትኹላዊ ስርርዕ። ሕጂ ጋድማዊ ስርርዕ ፋሕፋሕ ንበል ኣይበልናን። ንሕና ህዝቢ ኦታዋ ኣኽብረና ሲሄል። ፋሕፋሕ ኣይበልናን። እምባጓሮ ንገብር የለናን። ተኣኪብና ናይ ናጽነት በዓል ነብዕል፣ ተኣኪብና ናይ ስውኣት በዓል ነብዕል፣ ተኣኪብና ኣብቲ ባይቶ ናይ ካናዳ ኸድና ሰላማዊ ሰልፊ ክንገብር ንኽእል፣ ኩሉ ክንገብር ንኽእል ኢና። ካልኦት ከዓ ከምኡ ክገብሩ ነተባብዕ፣ ንተኣሳሰር። ኔትወርኪንግ እዩ እዚ፣ ስሩዕ እዚ፣ እምባጓሮ ይኮነ ገለ ይኮነ። ሰላማዊ ሰልፊ ገብር ገለ ገብር፣ ንኩሉ ግን ኣብ ኦታዋ ዘሎ ስርርዕና ግን ንኩሉ ክሳተፍ ክፉት። መራሕቲ፣ ፈጸምቲ፣ ገለመለ ዝበሃል እዚ ቋንቋ ናይ ፖለቲካዊ ውድብ እዩ። ማእከላይ ባይቶ፣ ባይቶ፣ ፈጻሚት ኣካል ካብ ላዕሊ ሽዑ ክንነድፍ ኢና ኣብኡ ዘለና። እቲ ንድፊ ትብልዎ ዘለኹም፣ እቲ መምርሒ ትህብዎ ዘለኹም፣ እቲ ባይቶ ካብ ባይቶ ዝበቖለ ኣይኮነን። ቅድም መሪሕነት፣ ድሓር ዕላማ እዩ ናህኩም። ብግምጣሉ እዩ። ንሕና ንፈልጦ ቅድም ዕላማ፣ ድሓር ስርርዕ፣ ስርርዕ እንተድልዩ ኢለ እየ ኣነ። ንገለገለ ውሱን ነገራት ብትኹላዊ ስርርዕ ዝኸዳ መታን ከድምዓ ክህልዋ ክእላ እየን። ኣድሆክ ኮሚቴስ ክህልዋ ክእላ እየን። ህዝባውነቱ ክሕሉ ተኾይኑ ግን ከምዚ ንብሎ ዘለና ጋድማዊ ስርርዕ እዩ ዝኸይድ። ስለዚ እዚ ሓሲብና ኣጽኒዕና ዝገበርናዮ እዩ። ኢን ፐርሰን ንራኸብ እሞኒ ንፋለጥ እንዲና ጸቢቕና፣ እቲ ውከሳታትና ኩሉ ክህበካ ቅሩብ እየ። ከመይ እዩ ህዝባዊ ናዕቢ ከም መጽናዕቲ ክትጥቀምሉ። እዚ ግን ከይተሓስቦ ስቕ ኢልካ በታ ናይ ቀደም ኮሚኒስት ስርርዕ ወይ ሓውሲ ኮሚኒስት ስርርዕ ናይ ፖለቲካዊ ውድባት ስርርዓት ብኡ ዝተኻየደ እዩ። ፈጻሚት ኣካል ትገብር ገለ ህዝባዊ ናዕቢ እንታይ የድልዮ ድሕሪ ይኣክል ከኢልካስ ስርርዓዊ መልሲ ትህቦ? ኖ። እቲ መልሲ እንታይ እዩ? ከመይ ጌርካ ንህግደፍ ትቃለስ? ከምዚ ሓውና ቅድም ኢሉ ዝበሎ፣ ከመይ ጌርካ ናብ ውሽጢ ትዘርቕ? ኢንፋክት መብዛሕትኡ ስርርዕ ናይ ቁም ነገር ስርርዕ እንድሕር ሃልዩ ሕቡእ እዩ። ሂሮስ ጀጋኑ ናይ ህዝባዊ ናዕቢ ሕቡኣት እዮም። ምሮፅና ምሮፅና ዝብሉ ኣይኮኑን። እሞ እዚ ከቢድ መፅናዕቲ ዘድልዮ ስለ ዝኾነ እግረ መንገደይ ሓደ ክልተ ተኣሽሙ ይበካ ኣለኹ። ኣዘርዋይስ እንድሕር እንተደይ ኮይኑ ልክዕ ከም ሓንቲ መንግስቲ እንድሕር ክንስራዕ ኮይና ከም ሓደ ፖለቲካዊ ውድብ እንታይ እዩ ለውጡ ካብተን ፖለቲካዊ ውድባት? እቲ ምስ ፖለቲካዊ ውድባት ምስራሕን ደይምስራሕን ግን ኣይረኣኹን። ፖለቲካዊ ውድባት በቲ ኣዋጃት እቲ ሽግር ዘሎ መን እዩ ናህኩም መን እዩ ዘይናህኩም? ሕጂ ነቲ ከክፍኡ ዘይናህና ክትብለና ትኽእል ኢኻ። ንዓና ዋላ እቲ ኣዋጅ ናይ ክብሮም ሳንቲም ናህኩም ኢና ንብሎ። ንዓና ሓውሲሄን እቲ ፅሑፍ ናይ ዶክተር ኣርኣያ ኣብ ሬድዮ ኤረና ዝቐረበ ሰነድ ኢና ንብሎ። ንዓና ምንቅስቃስ ይኣክል ኣማኑኤል ነይርዎ ፍርጌር እዩ። እዚ ዘረባ ቆልዑ እዩ። እንታይ ክብሉ እዮም በዓል ደጊጋ ከ? እንታይ ክብሉ እዮም በዓል ወልደሱስ ኣማር ከ? እንታይ ክብሉ እዮም በዓል እስኻ ትፈልጦም ተብልቲ ከ? ሕጂ እቲ ሕጂ ድጀመረ ኣይጀምር ይብሎ የለኹን። ኣማኑኤል ኣይፈልጦ ይጥይቆ። እቲ ሕጂ ድጀመረ ኣይኮነን ነቲ ቃልሲ ጀሚርዎ። ኣብኡ ብዙሕ ዘረባታት ኣሎ። በጋጣሚ ይኮነን ተፃሒፉ፣ ኮነ ኢልካ እዩ። ዋንነት ናይቲ ህዝባዊ ናዕቢ፣ ማይነት ናይቲ ተቃውሞ ተኣሽሙ ንምግባር እዩ። ዋላ እቲ ማንኤል ስቕ ኢሉ ዝተላዕለ በጋጣሚ ይኮነን። ሕጂ እዚ ፖለቲካዊ ዘረባ እዩ፣ ፖለቲካዊ ፅሑፍ እዩ። ብሕማቕ ዕድል ግን ዘይብሱል ዘንባዕ ፖለቲካ እዩ። ሕጂ በዚ ክትከይድ ኣይትኽእልን እያ ሃገር። እሞ ከዓ ሃገረ ኤርትራ፣ እታ ኢሳያስ ዘዳኸማ ኤርትራ፣ በዚ ስርርዕ እዚ ክትከይድ፣ it's too simplistic። ንሕና እምባጓሮ ኣይኮነን። ንሕና ናይ መሰረታት ቃልሲ ተመክሮ ከም ዘለና ትፈልጥ ኢኻ። ብፍላይ ንስኻ ትፈልጥ ኢኻ። ሕጂ እዚ ኣገባብ ቃልሲ እዚ ኣየዋፅእን እዩ። ግን እንታይ ክትገብሩ ትኽእሉ? ናይ ምንቃሕ ጉጅለ ኣህጉራዊ ካብ ከተማ ናብ ከተማ እንዳኸደት ከምዚ ክብሮም ዳፍላ ድገብሮ እንድሕር ገይርኩም እዚ ፅቡቅ እዩ፣ ሽግር የብልናን። እቲ ትብልዎ ንዓኹም ይምልከት፣ ንዓና ይውክልን እዩ። ምናልባት ክጠቕመና ክእል። ሕጂ ኣህጉራዊ ናይ ምንቃሕ ሽማግለ ተልካያ ዋላ ሓንቲ ምሽክላ የብልናን። እንተዘይኮይኑ ሰብ ሞያኡ ክትፈጥር ኣለካ፣ ኢፌክቲቭ ክኸውን፣ ልክዕ ከምተን ፖለቲካዊ ውድባት። ንዕኦም ኣብኡ ሕቶ ተወፋይነት ኣሎ፣ ሕቶ ፋይናንስ ኣሎ፣ ሕቶ ርክክብ ኣለዎ። ዘይፋለጡ፣ ዘይጣየቁ፣ ካብቲ ከተማ እቲ ኣውፅእካስ ንሃገረ ኤርትራ ክመርሑ ከምዚ ዝበሃል ፖለቲካ የለን። ኣይተሓዘልና፣ ቁሩብ ቅፅላት ኣብኡ ፈይ ተበልና፣ እቲ ቃልሲ ይባላሸወና ኣሎ። ዝዓበየ ቃልሲ ይባላሸው እዩ ዘሎ። እሞ በቦታኹም ኮይኑ ሓውሲኤል ሕጂ ዋሽንግተን ኮንካ ኩሉ ዓቕምታትካ ነቶም ዋሽንግተን ምውሃድ ቀሊል እዩ። ብፍላይ ኣብ ውሽጢ ዓዲ ክኣቱ ከሎ እቲ ምውሃድ ምስጡር ሕቡእ ገለ እዩ ክኸውን ዘለዎ። ሕጂ ኔትወርኪንግ ገይራ እንድያ ብመሪሕነት ብገለ ማሕበር ሸውዓተ ትሰርሕ ነይራ። እሱ እኳ ሓውሲ ፖለቲካዊ ውድብ እዩ፣ ቀፃሊ እዩ፣ ገለመለ እዩ። ሕጂ እቲ ጉዳይሲ ብመፅናዕቲ ዝኸደ ኣይኮነን፣ ብሃቦ ተረከቦ እዩ። ነቲ ዝፀንሐ ናይ ፖለቲካዊ ውድባት ስርርዓት ኣብኡ ከሎ ንዑ እዩ ሚሚክ ድገብር። ስለዚ እዚ ብስለት የብሉ፣ ኣይፍራይ፣ ኣይሳይንሳዊ፣ ኣይተግባራዊ። የቐንየለይ። ኦኬ፣ ኦኬ። ክቡር ጋሻና ከምኡ እውን ክቡራት ተኸታተልትና፣ ንጋሻና ካብ ንቡር ንላዕሊ ዳርጋ ን3 ሰዓት ሒዝናዮ። ተዘይተጋጌ ካብ ንቡር ንላዕሊ እዩ። ሪጋ ከዓ ባጎኒ፣ ነዊሕ ባጎኒ እዩ ዝመስል ዘሎ፣ ከምዚ ሪጋ ድኳን እንዳባኒ ናይ ህግደፍ። ብጣዕሚ ነዊሕ። ሓፍትና ኣላ ግን ሸውሃት ተዘይተጋጌ ጓል ኣንስተይቲ እያ፣ ከሕልፋ እያ እሞ ብድሕሪኣ ጋሻና ገለ ንቁሩብ ደቂቕ ከተዕርፍ ዕድል ክንበካ። ሽውሃት ኣላ ሓፍትና። ሽውሃት ጓል ኣንስተይቲ እያ መስለን ተዘይተጋጌ። ሓንሳ ሓንሳ ግን በዓል ቤታ ልካሕ እያ። ሽውሃት ምልክት ሕቶ። ሽውሃት ክቡራት ተኸታተልቲ ኣብ ሪጋ ዘለኹም ጋሻና እውን ዕረፍቲ ክንህቦ ኢና። ገለ ቁሩብ ቅድሚ ሰዓት ክንህቦ ዝግባኣና እዩ ነይሩ፣ ግን ኣይተሓዙልና። ሕጂ እውን ስቲል ዕረፍቲ ድሕሪ ሽውሃት፣ ጎን ሽውሃት። መርሓባ፣ መርሓባ። ኣለኹ ዶ? ስማዕ ኣለኹ ዶ? ሓይሊ መንእሰይ ኣለኹ ዶ? ኣለኹ። ተንክ ዩ፣ ተንክ ዩ ሓድነትና። መርሓባ፣ መርሓባ ገዛና። ከመይ ውዒልኩም ኩልኻትኩም ካብ ላዕሊ ክሳብ ታሕቲ? ከም ወትሩ ገዛ ሕድሪ ጀጋኑ ብሓቂ ኣስተምህሮ ዝምህሩ፣ ፖለቲካዊ ይኹን ዝኾነ ኣብዚ ኣስተምህሮታት ብምቕራብኩም፣ መምሃራን ብምቕራብኩም እናመስገንኩ፣ ንኽቡር ጋሻና ከዓ እንኳዕ ደሓን መጻኹ እናበልኩ፣ እቲ ዝህቦ ዘሎ ኣስተምህሮ ከማ ብሓቂ ከየኽበርክዎ ክሓልፍ ኣይደልን። ብጣዕሚ የድንቖ ማለት እዩ። ቴንክ ዩ። ኣብ ሕቶይ ክኣትየ፣ እቲ ሕቶ ናተይ፣ እቲ ክቡር ኪዳነ ከመይ ኣለኻ? እቲ ሕቶይ ካብ እቲ ቃላት ናይ ህዝባዊ ናዕብን እቲ ህዝባዊ ምግባእን ዝብል ክልተ መግለጺ ገሊጹ ወስፊሑ። ብጣዕሚ ጽቡቕ እዩ። ኣብቲ ህዝባዊ ናዕቢ ዝበልካዮ ብጣዕሚ ኣብኡ እሰማማዓሉ እየ። ምኽንያቱ ዝኾነ ሓደ ነገር ክለዓል ከሎ ብህዝባዊ ናዕቢ ኣላዒልካ ኣብቲ ትደልዮ ሽቶ ትበጽሕ ማለት እዩ። ድሕሪኡ ኣብኡ የብቅዕ። ኣብቲ ናይ ምግባእ ዝበልካዮ ቁሩብ ኣብኡ እየ እታ ሕቶ ናተይ መብርሂ ደልየላ ኣለኹ። ምኽንያቱ ኣብቲ ህዝባዊ ናዕቢ፣ ኣብቲ ህዝባዊ መጋባእያ ምስ ኣተኻ፣ ኣብዚ ግዜ እዚ ሕጂ ልክዕ እዩ፣ ህዝቢ ኤርትራ ህዝባዊ መጋባእያ ደሊ ኣሎ፣ ህዝባዊ ጥርናፈ የድልዮ ኣሎ። እሱ ከዓኒ ተጋቢኡ እዩ ሓደ ቅዋም፣ ሓደ ትካል፣ ሓደ ፓርላማ ክቕውም ማለት እዩ። እሞ እዚ ፓርላማ እዚ እንተ ደኣ ኣቑሙ፣ ዕድል እንተ ደኣ ረኺብና፣ ተስፋ ገብር ስርዓት እዚ ተጓሒፉ ሓደ ትካልን ዲሞክራሲያዊ ቅዋምን ቆይሙ ከምቲ ካልእ ዲሞክራሲያዊ ትካላት ሒዝና ከዓ ሃገርና ክንመርሕ ማለት እዩ። እሞ እንተ ደኣ ሓደ ትካልን ቅዋምን ጌርና፣ ፓርላማ እንድሕር ቆይሙ፣ ድሕሪ እቲ ፓርላማ ምስ ቆመ፣ እቲ በቢ ከተምኡ ዘሎ ኣብቲ ዝወደኣሉ እቲ መንግስታዊ ለውጢ ክግበረሉ ድሕሪ 4 ዓመት ድዩ፣ 3 ዓመት ድዩ፣ 5 ዓመት ድዩ፣ ኣብቲ ፓርላማ ዘጽደቆ ምርጫታት ክግበር ከሎ፣ ሕጂ መጋባእያ ዶ ኣብዚ የድልዮ እዩ? እቲ ፓርላማ ቀጻሊ ኮይኑ ሓንሳእ ተጋቢኡ ፓርላማ ስለ ዘቖመ፣ ኣብቲ ምርጫታት ግን እቲ ከተማታት፣ እቲ ኣብ ከተማታት ዘሎ ህዝቢ ኣብ ምርጫ ቀርብ ማለት እዩ። ምርጭኡ ከዓኒ ኣብ ቦክስ የእቱ። እሞ እቲ መጋባእያ ኩሉ ግዜ ቀጻሊ ዝበልካዮሲ ኣብዚኣ እየ ኪዳነ ሓወይ መብርሂ ደልየላ እሞ፣ ቴንክ ዩ፣ በሪሃትልካ ክትከውን ትስፎ። ቴንክ ዩ። ያ፣ እቲ ምግባእ ኣቃሊልካዮ እሞ፣ እንድሕር ተመራሪጽና ሕጋዊ መንግስቲ ኮይንና ደኣ እንታይ ምግባእ የድልየና እያ ትብል ዘላ እዛ ሓብትና። ቃል ብቓሉ እወ፣ ከምዚ ናይ ህዝባዊ ናዕቢ ዓይነት ምግባእ ኣየድልየናን። ግን ሽዑ እተን መጋባእያታት እንታይ እየን? እታ ከተማ ባዕላ ተተንፍስ፣ ኣብ ክንዲ ብትእዛዝ ናይ ማእከላይ መንግስቲ ትኸይድ። እታ ዞባ ባዕላ ናታ መሪሕነት፣ ናታ ተኣሽሙ ትገብር። እቶም ጋዜጠኛታት ብቐጻሊ ነታ መንግስቲ ይሕልውዋ፣ ይነቕፍዋ፣ ይንእድዋ። ካልእ ከዓኒ መጋባእያታት እንዳተጸውዐ ከዓኒ ምኽኣል ዝሰኣነቶ እታ መንግስቲ ወይ ከዓ ገሊኡ ሕቶታት መፍትሒ ደይብሉ ከዓኒ ምሁራት፣ ክኢላታት እንዳኣከበት ተጋብእ ማለት እዩ። እታ መንግስቲ ስራሓ ትገብር። ሓቅኺ፣ ከምዚ ናይ ሕጂ ዘሎ መጋባእያ፣ ሕጂ ንሕና ኣብ ባይቶና እንታይ ንብላ፣ ኣብ ኦታዋ ቀዋሚት እያ ንብል። ድሕሪ ሕጂ እውን ዋላ መንግስቲ የቑም ህዝቢ ኤርትራ ብዛዕባ እቲ ኣካይዳ ናይታ መንግስቲ ክንዛረበሉ ንኽእል መድረኽ እዩ ይብል። ንሕና ንጋባእ ግን፣ ተጋብኡ፣ ህዝቢ ኤርትራ ክጋባእ ኢና ንደልዮ ብቐጻሊ። ፖለቲካዊ ውድባቱ ሕጂ ይጋባእ ኣለዋ ማለት እዩ። እንዳ ኣኼባ እንዳገበራ፣ እተን ፖለቲካዊ ውድባቱ መሪሕነት እንዳቐየራ፣ ፖሊሲ ክቕይራ፣ ቅዋም ክቕይራ፣ ክነቕፋ ከብላ ክጋባእ እየን። ሕጂ ሕቶ ኤርትራ ስኒ ኣብ ክንዲ ብዓመፅ፣ ኣብ ክንዲ ብውዲት፣ ኣብ ክንዲ ብወተሃደር፣ ብምግባእ፣ ብኣኼባ ጌርና ንፍትሓዮ ማለት እየ እምበር፣ ሓቅኺ ሽዑ ከምዚ ዓይነት መጋባእያታት፣ ከምዚ ዓይነት ተኣሽምታት ዘይከድሊ ክእል እዩ። ግን እቲ ምግባእ ፓርላማ ማለት ንባዕሉ ዓንተ ከም ዝገለፅክዎ ብቋንቋ ፈረንሳይኛ ፓርሌ ሌትስ ቶክ ማለት እዩ። ሕጂ እቲ ዝለዓለ ሓጋጊ ባይቶ ይጋባእ ኩሉ ግዜ ነቲ ፈፃሚ ኣካል ክቆፃፀሮ መታን፣ እቲ ናይ ሕጊ ኣካል ኩሉ ግዜ ይጋባእ ኣካያይድኡ ዓንቀፃቱ ከፅፍፍ መታን። ምክንያቱ ኩሉ ግዜ እታ መጀመርያ ንገብራ ሕጊ ንግዜኡ መጀመርያ እምበሪ መዓት ሃጓፋት ክህልዋ እዩ። ኣቦታትና እንታይ ይብሉ? ይፅገን ይብሉ። እንዳተፀገነ እንዳተፀገነ እንዳተፀገነ። ሕጂ ናይ ምፅጋን ዓንቀፅ ዝብል ኣሎ ኣብ ሕጊ ኣድከመ ልጋዕ። እንታይ ማለት እዩ? ንድሕሪ ሕጂ ኩነታትና ቅየር ከሎ ብኡ መሰረት ሕግና ወይ ደውፃናዮ ሕጊ ዘይተግባራዊ እንድሕር ኮይኑ ተግባራዊ ክንገብሮ ኣጃስት ንገብሮ። ሕጂ ኣብ ካናዳ ዝለዓለ ሕቶ እንታይ ነይሩ? ናይ ፊዚሽያን ኣሲስትድ ዴዝ። ሓደ ሰብሲ ንሓኪም ሓገዝ ሓኪም ረኺቡ እንድሕር ህይወቱ ናይ ብሓቂ ሪል ህይወት ተደይ ኮይኑ ጥቓ ሞት ተኮይኑ ስኒ ብሓገዝ ሓካይም ነብሱ ክሕልፍ ይኽእል መሰሉ ይኮነን። ምክንያቱ ነቶም ኣካለ ስንኩላን ከምኡ እንዳገበሩ እቶም ሓኻይም ዘይኮነ ትእዛዝ እንዳሃቡ ከብሉ እዚ ኣካራኺሩ ድሕሪ 20 ዓመት ሕጂ ሓድሽ ሕጊ ወፂኡ። ሕጂ እቲ ምግባእ ማለተይ ስኒ ከይዱ ከይዱ ሲ እታ ምግባእ ናህና እንታይ ማለት እዩ? ተኣከቡ ማለት እዩ። ተኣከቡ፣ ተጋብኡ፣ ብክትዕ፣ ብመፅናዕቲ፣ ብዘተ ይፈታሕ ሽግርና። ክሳብ ሕጂ ግን ብውዲት፣ ብወተሃደራዊ ኣከያይዳ፣ ብሓሶት፣ ናይ ታሽ መብፃዕታት እዩ ክካየድ ፀኒሑ። ብጉጅለ፣ ጉጅለ ስለ ትውንኖ። ሕጂ ጉጅለ ካይትውንኖ፣ ፅፈት ምሕደራ ክህሉ፣ ፅፈት ኣካያይዳ ክህሉ፣ ቅዋማት ኩሉ እንዳተዓራረየ፣ ኩሉ ህዝቢ ከዓ ክሳተፎ፣ ኩሉ ቀፀላታት፣ ሰብ ቢዝነስ ናቶም ውድባ ህልዎም፣ ኢንጂነርስ ናቶም ውድባ ህልዎም፣ ንሓካይም ናቶም ውደባ፣ ደቂ ኣንስትዮ ናቶም፣ ከምዚ ማለትና እዩ። እምበር ሓቅኺ ክዕርፍ እዩ ሽዑ እቲ ናይ ምንቅስቃስ ይኣክል ዝዓይነቱ ህዝባዊ ናዕቢ መዓልዎ ምስ ገበርናሉ፣ ሕጂ ህዝብና ቀሲሉ መንግስቲ ክሰርዕ እዩ። ኣብ ናይ ሕውየት መድረክ ክንኣቱ ኢና። ናይ ሕውየት እንታይ ማለት እዩ? ከም ዘለናዮ ሕጂ ኣዝዩ ናይ ዘይምትእምማን መንፈስ ሰፊኑ ስለ ዘሎ፣ ንሃገር ጀርመን ድሕሪ ሂትለር እንታይ ኢሎማ ምዕራባውያን? 4 ዓመት ናይ ሕውየት መድረክ የድልየኩም ኣሎ። ከም ዘለኹሞ መራሒ ክትመርፁ ከማን ኣይትኽእሉን ኢኹም ኢልዎ። ሕጂ ከመይ ገይሩ ይቐትሎ ኣሎ እቲ መንፈስ ናይ ኤርትራውያን፣ ናይ ኤርትራውነት ህግደፍ ንፈልጦ ኢና። ሕጂ እዚ ሃይልና ክንዛረበሉ፣ ተፀኒዑ ክቐርብ፣ መተካእታታት ክንገብረሉ፣ ብተዋስኦ ድዩ፣ ብልቢ ወለድ ድዩ፣ ብፀሓፍቲ ድዩ፣ ኣበይ ነርና፣ ከመይ ጌርና? ምክንያቱ ነቲ ዝነበረና ኢና ከማን ኣጥፊእናዮ ዘለና እሞ እቲ ምግባእ ኣዝዩ ኣድላይ እዩ በሃላይ እየ። የቐንየለይ፣ ማይክ ፍሪ። ኦኬ፣ የቐንየልና ጋሻና ኣቶ ኪዳነ ሓጎስ። እሞ ተኸታተልትና፣ ሓውና ጎተና ክንደፍሮ ከማን ክስታይ ጌርና ምሳና ስለ ዝኾነ ከነዕርፍ ኢና ቁሩብ። ሓድነትና ተቐሪብኩ ዶ ጋሻና ቁሩብ ክንቀሳቐስ፣ ምኽንያቱ መደርኡ ሕፅር ኣቢሉ ኣቕሪቡ መድረኽ ነዊሕ። ታንክ ዩ ጋሻና። ቁሩብ